ሳዋ፣ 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 ሳዋ። በረኻ ዝነበረት ዓሲዋ፣ ስድሪ ሳዋ ኮይና። ገረባ ጠጢዑ ምንጪ በርከት ነዚሑ ትምኒት ሃገር። ሳዋ፣ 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 ሳዋ። ተተኺላ ጋዳሰይ፣ መመልመሊት መንእሰይ፣ ሩባ ሳዋ ሰያሰይ፣ ዋሕስ ሃገር። ገዛኢ ያሬድ ናምበር 1፣ ተስፋማርያም ናምበር 2፣ ሚሎ ኦይል ናምበር 3፣ ወዲ ረድኢ ናምበር 4። ጋህዲ ኮይኑ ድሌታት፣ ንስልጣነ ውዲታት። ኣሰይ፣ ኣሰይ፣ ሳዋ። ኣሰይ፣ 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 ሳዋ። ሳዋ፣ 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 ሳዋ። ዕልል በላ፣ መብራት ሃይለ ናምበር 5፣ ኩሉ በጃ ኣስመራ ናምበር 6፣ ጋርያ ሶቓር ናምበር 7። ኣዝመራ ክሓልፈላ፣ ኤሪትራ ኣህዋ ከይዶ። ሳዋ፣ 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 ሳዋ። ቀውዒ ሃገር እዛ ሳዋ፣ ሽው ዝያዳ ኣትይዋ፣ ጽኑዕ ማዕላ ኮይኑዋ፣ ተላብያ ተለበዋ። በረኸት ሰመረ ናምበር 8፣ ኣማን ወዲ ኢሳያስ ናምበር 9፣ ሩዝ ናምበር 10። ሕውየት ኮይኑ ዛሬባ፣ እዛ ስነ ኣንቢባ፣ ተፈሲሉ ለልባ፣ ለምለም ዳስና ወዲባ። ኣሰይ፣ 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 ሳዋ። ሳዋ፣ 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 ሳዋ። በረኻ ነበረ ዓሲዋ፣ ሰደረ ሳዋ ኮይና ምድረ ገነት። ኣዱ ኣዱሊስ ምንጪ በርከት ነቲዑ። ሳዋ፣ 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 ሳዋ። ተተኺላ ዛዳሰይ፣ መመልመሊት መንእሰይ፣ ሩባ ሳዋ ሰያሰይ፣ ዋሕስ ሃገር ክብረተይ። ኣሰይ፣ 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 ተዓጢቓ ቅናታት፣ ከተመስግነታ፣ ጋህዲ ኮይኑ ድሌታት፣ ንስልጣነ ውዲታት። ኣሰይ፣ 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 ሳዋ። ኣሰይ፣ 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 ሳዋ። ኣሰይ፣ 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 ሳዋ። ላላለይ፣ ላላላላለ፣ ላላላላለ። ሃየ ዓልለ፣ ዳስና ወለላ፣ ሩባ ዓሚረ፣ ዳስና ፈልፊላ፣ ላላላላለ፣ ላላላለየ። ኣሰይ፣ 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 ሳዋ። ኣሰይ፣ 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 ሳዋ። ሳዋ፣ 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 ሳዋ። ላላላሎ፣ ላላላላየ፣ ላሎላላሎ፣ ላሎላላሎ፣ ላሎላላሎ። ኣሰይ፣ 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 ሳዋ። ኣሰይ፣ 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 ሳዋ። ኣሰይ፣ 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 ባራ። ሳዋ፣ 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 ሳዋ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከምቲ ተጠራጢረ ኣይፈልጥን እየ። እቲ ምንታይ ሰላም ብዘርእ ሰላም ክዓጽድ ተፈጥራዊ ባህሪ ስለ ዝኾነ፣ ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኣምሲኹም፣ ከመይ ውዒልኩም? ናይ ሎም ምሸት ኣርእስትና ኣብ መደብና መደብ ደቂ ሓደ ልቢ ኸኣ እንታይ እያ ሒዛትልኩም መጽያ ዘላ? ናጻ ዘተ። ካብ ራስ ቄሳር ክሳብ ራስ ዲመራ። ሓቀይ እንዴ? ካብ ራስ ቄሳር ክሳብ ራስ ዲመራ። ዋላ ካብ 2010 ጀሚርኩም ክሳብ እዚ ሕጂ ዘለናዮ ናጻ ማይክ፣ ናጻ ዘተ፣ ደስ ዝበለኩም ርእይቶ ተለኩም፣ ሕቶ ተለኩም፣ ነቐፌታ ተለኩም፣ ወይ እውን ሃናጺ ዝኾነ ዝበልኩሞ እንተለኩም፣ ናጻ ዘተ፣ ናጻ ማይክ ንዓኹም ተኸታተልቲ መደብና መደብ ደቂ ሓደ ልቢ። ስለዚ ከምቲ ልሙድ ሃይ ይበሉኒ ኢኹም። ኣነ ኸኣ ከምቲ ትፈልጥዎ ክድውለልኩም እየ። ስለዚ ንዓኹም ትኸውን ሓንቲ ደርፊ ኸኣ ጆባእ ክብለኩም እየ። ሾ! ሾ! ሃየ ከሻሞ፣ ሽይጥ ግጠሞ፣ ክንደ ጀጋኑ፣ እጃ ዝኾኑ። ተላቢኹኻ ኢሎም ሓድራ፣ ወርቂ ክስለም ዓባይ ኤርትራ። መን ወሪስዋ ጮማ ክትሓድር፣ ዓዲ መን ኮይና ጥምያ ክትነብር፣ ጥምያ ክትነብር። ጎበዝ ክልምን ካብ ዓዲ ሃገር፣ ሃየ እንታለዎ ፈር የውፈር፣ ፈር የውፈር። ጎበዝ ተሻሞ፣ ተሻሞ፣ ተሻሞ። ተሻሞ፣ ጎበዝ ተሻሞ፣ ተሻሞ፣ ተሻሞ። ተሻሞ። ጎበዝ ወለላ ተወሊድካላ፣ ጎርዞ ወለላ ተወሊድክላ። ዓደይ ኤሪትራ ግምጃ ነልብሳ፣ ስጋብ ወረው ከይጠሙ ኸርሳ። ሓደራ ኣለካ ክትሃንጽ ቤትካ፣ ለበዋ ኣለካ ፈጽሞ ኢኻ፣ ፈጽሞ ኢኻ። ጎላጉል ኣሎ ዘይውዳእ ምኽራ፣ ቀይሕ ባሕሪ ኣሎ ህያው ኣዝመራ፣ ህያው ኣዝመራ። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ሃየ ተሻሞ፣ ሽግር ግጠሞ፣ ክንደ ጀጋኑ በጃ ዝኾኑ። ተላቢኻ ኢሎም ሓደራ፣ ወርቂ ክትስለም ዓባይ ኤርትራ። መን ወሪስዋ ጾማ ክትሓድር፣ ዓዲ መን ኮይና ጥምያ ክትነብር፣ ጥምያ ክትነብር። ጎበዝ ክልምን ካብ ዓዲ ሃገር፣ ሃየንታ ኣለዎ ይውፈር የውፈር፣ ይውፈር የውፈር። ጎበዝ ተሻሞ፣ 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 ተሻሞ። ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ጎበዝ ተሻሞ፣ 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 ተሻሞ። ጎበዝ ወለላ ተወሊድካ ኣለኻ። ጎበዝ ወለላ ዓደይ ኤሪትራ እንዳነልብሳ ጽጋብ ወሮ። ጎበዝ ተሻሞ፣ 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 ተሻሞ። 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 መን ወሪስዋ ጾማ ክትሓድር፣ ዓዲ መን ኮይና ጎበዝ ክልምን ካብ ዓዲ ሃገር፣ ሃየንታ ኣለዎ። ጎበዝ ተሻሞ፣ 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 ተሻሞ። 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 ጎበዝ ወለላ ተወሊድካ ኣላ። ጎርዞ ወለላ ዓደይ ኤሪትራ እንዳነልብሳ ስጋብ ጎበዝ ተሻሞ፣ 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 ተሻሞ። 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 ወዲ እንድርታ ናይ ዓድኻ ግበር፣ ንዓድዋኻ ከይድካ ኣብ ዓድዋ፣ ኣብ ዓድዋኻ ከይድካ ኣብ እንድርታኻ ከይድካ ደረፍቲ ሕተት። ወዲ ትካቦ ወዲ ዓድኻ ተኾይኑ ኸዓ ፕራይቬት መሰጅ ጽሓፈሉ። ስለዚ ኣብዚ ገዛና ንሕና ደጋበዝናካ ሰሚዕኻ እዝንኻ ኣስፊሕኻ ጥራይ ትኸይድ። ሕራይ እሞ ተኸታተልቲ መደብና መደብ ደቂ ሓደ ልቢ፣ እዚ መደብና መደብ ደቂ ሓደ ልቢ ክፉት ዘተ እዩ ንዝኾነ ሰብ። ክፉት ዘተ ማለት ምናልባት እዞም ከም ናይ ሓሳብ ፍልልይ ከም ልምዲ ንብሎ ደለይቲ ጸብሒ ንበሎም ወላ ደለይቲ ሩዝ ወይ ከዓ ደገፍቲ ንበሎም ወላ ሰዓብቲ ኣብዚ ገዛና መደብና መደብ ደቂ ሓደ ልቢ ብዓቕሊ ገይሩ ክሰምዕ ዝደሊ፣ ብዓቕሊ ገይሩ ክዛረብ ዝደሊ ኩሉ መሰል እዩ፣ ብፍላይ ኤርትራዊ መንነት ዘለዎ። ስለዚ ኣብዚ ናጻ ዘተ ክበሃል ከሎ ዋላ ርእይቶ፣ ዋላ ከም ነቐፌታ፣ ዋላ ከም ሕቶ፣ ዋላ እውን ህሉው ኩነታት ክትዛረቦ ትደሊ። ፕሊዝ በረኸት ዑቕባዝጊ። ኦኬ። ነስሪ መሓመድ። ኦኬ። ሕራይ፣ እቲ ግዜ ክንጥቀመሉ ምናልባት ኣብዚ ዝኾነ ርእይቶ ዘለዎ ናጻ ስለ ዝኾነ ዕድል ክበኩም ንዓኹም ቅድም፣ ምናልባት ግን ኣብዚ መደብና መደብ ደቂ ሓደ ልቢ ከም ፍኑው ዘተ፣ ከም ህሉው ጠቓሚ ሃናጺ ትብልዎ ርእይቶ እንተለኩም፣ ክንደይ ዓበይቲ ራእሲ ኣለኹም ኣለኽን ኣብዚ። ምናልባት እዚ በጺሕናዮ ዘለና መድረኽ፣ መድረኽ ሰላም፣ መድረኽ ዕቤት፣ መድረኽ ስኒት፣ መድረኽ ፍቕሪ፣ ወይ እውን ምትላልን ሓሶትን ኣብቂዑ ሓቂ ዝነግሰሉ ኣብ ሃገረ ኤርትራ ማለት እዩ። ሓያላን ዓመፅቲ ኣብ ልዕሌና ዝነበረ ጸላም ዝቕንጠጠሉ ወይ ዝተቐንጠጠሉ፣ ኣርዑት ናይ ጸላኢ ዝተደርበየሉ፣ ወሽላኽን ወዲ ወሽላኽን ዕሱብን ወዲ ዕሱብን ቁልቁል ኣፉ ተደፊኡ ዝበኸየሉ ዘመን ኢና ዘለና፣ ወይ ወርሓት ወይ ከዓ ዓመት ኣለና ንበሎ። ምናልባት ኣነ ሓደ ሓደ ግዜ እቲ ዝገርመኒ ነገር ኣሎ። ኣነ ዝኾነ ኤርትራዊ ናይ ሓሳብ ፍልልይ ክህልዎ ከም ካልእ ዓለም መሰል ኣለዎ፣ ዝኾነ ኤርትራዊ። ኣብዚ ሰዓት እዚ ግን ንፈላለየሉ ዘሎ ይመስለንን። ሕጂ ካባና ዝፍለ እንታይ እዩ? ክርዳድ ጉርዲ፣ ሓርኢ እኽሊ ናይ ለማኖ ትግራይ ጥራይ። ዝኾነ ኤርትራዊ ኣብቲ ውዕውዕ ዝነበረ መሲልዎ፣ መን ኢኻ እታ ቪድዮ ጌርካ ትድውል ዘለኻ? በረኸት ዑቕባዝጊ፣ ኣብ ላይፍ ኣለኹ፣ ቪድዮ ኣይትደውል። መን ኢኻ? እንታይ ርእይቶ ኣለካ? ሊቭ ኣለኹ። ሃሎ፣ ሃሎ፣ ሄሎ፣ ሄሎ፣ በረኸት። መስመርካ ኣይሰርሕን ኣሎ በረኸት። ኦኬ። ሓራይ፣ ዝኾነ ሰብ ክጽሕፍ ይኽእል እዩ፣ ርእይቶ ኣለኒ ክብል ዝኽእል እዩ፣ ጥራሕ ብኻልእ ደወል ተኾይኑ ካብዞም ሓደስቲ ግን። ሕጂ ምናልባት ኣብቲ ናይ ሓሳብ ፍልልይ ብባህሪ እኳ እንተኾነ ግን ቁኑዕ ዝኾነ ሓሳብ ማለት እዩ። ንሰላም ዝጸልእ፣ ንናጽነት ዝጸልእ፣ ንብርሃን ዝጸልእ፣ ኣነ እዚ ብመትከል ናተይ ወይ ብመትከል ነፍሲ ወከፍ ተፈጥራዊ እዚ ናብ ገሃንም ዝእቱ ናይ በይኑ ዓለሙ ክኸውን ይኽእል እዩ ጥራሕ ዘይኮነ ግን ካልእ ተልእኾ ዘለዎ ዝብል ርድኢት ኣለኒ። ምናልባት ኣብዚ ዘለናዮ ዘመን እቲ ኩሉ ናይ ሓሶት ናይ ወያነ ኣሻቐልቲ ወያነ ኣብቂዑ ናይ ገዛእ ርእስና ጎይቶት ንኾነሉ፣ ዓሎቕ ናይ ዓለም ፈሺሉ፣ ንዚ ኩሉ ዕርቃንን ጽምእን ጥሜትን እፋይታ ኢሎም ዘዕርፍሉ ህዝብና ወይ ከዓ መንግስትና እዩ ዘሎ ዘደልናዮ። እቲ ዕግርግር ዝነበረ ኣብ መንጎ፣ ኣብ ዲያስፖራ ብስም ኤርትራውያን ምሽቃጥ፣ ገለገለ ኤርትራውያን እውን ምናልባት ካብ ሓቂ ዝረሓቐ ኣተሓሳስባ ዘለዎ፣ ኣብ ዝኾነ ሃገር ጉድለት የለን ዝብል ዝኾነ ሰብ የለን። ኣብ ዝኾነ ሃገር ስትረፍ ኣብ ዝኾነ ስድራ ጉድለት ኣሎ። ካብ ሸውዓተ ደቅኻ ሰለስተ ደቅኻ ጉድለታት ክረአ ባህሪ እዩ። ኣይኮነን ሃገር ኢልና ክንዛረብ ከለና ኣብ ሃገር ኤርትራ እውን ከም ሃገር ከም ኩለን ጉድለታት ክህሉ ባህሪ፣ ተፈጥራዊ ባህሪ እዩ። ሕጂ ናይ ገለገለ ዘይርዳእኒ ግን ወዲ ሰብ ቅድሚ መንነቱ ከኽብር ኣለዎ። ድሕሪ መንነት እንታይ ዝስራዕ? ታሪኽ እዩ። ድሕሪ ታሪኽ ከኣ እንታይ ዝስራዕ? ባህሊ እዩ። ሕጂ እዚ ሰለስቲኡ ታሪኽ፣ ባህሊ ወይ መንነት እዚ ክብርታትካ ምዃኑ እንድሕር ትኣምነሉ ኾንካ፣ ነዚ ክብርታት እዚ ሒዝካ ኢኻ ዝኾነ ነገር ኣብቲ ሃገር ዘሎ ጉድለት ከምዚ ኣሎ ትብል ማለት እዩ። ከምዚ ኣሎ፣ እዚስ ከምዚ እንተዝኾነልና፣ እዚስ ከምዚ እንተዝቕየረልና፣ እዚስ ከምዚ እንተዝኾነልና፣ እዚ ጎዲሉ ኣሎ ስለምንታይ መንግስትና ከምዚ ዘይገብር ክትብል ተፈጥራዊ ባህሪ እዩ። እቲ ደጋፊ እውን ንገዛ ርእሱ እውን ከምኡ ኢሉ ክዛረብ እውን ይኽእል እዩ። ጥራይ ድገፍ ኣሎ ኢሉ ዘይኮነሲ ብብቕዓት እውን ክድግፍ ኣለዎ። እቲ ዝድገፍ እውን ኢሎሞ ኢሉ ዘይኮነ ብቕዓት ዘለዎ። ምኽንያቱ ኩሉ ሻዕ መሰረታዊ ዕላማታት ንጹር ክኸውን ኣለዎ ራኢ ናትካ እውን። ሕጂ ኣብቲ ሃጓፋት ኢኻ ክትዛረብ ትኽእል። እቲ ሃጓፋት ከኣ ብኸመይ ኢኻ ክትመልኦ ትኽእል? ነቲ ምሉእ ከኣ እንታይ ኢኻ ክትገብሮ ዘለካ? መሊስካ ክትድርዖ ኣለካ። ዝበዝሕ ሕጂ ኣብዚ ናትና ተጠቐሙልና እዞም ጸዓዱ ንበሎም ዋላ እዞም መጋበርያ ናይ ጸዓዱ ወያነ ወይ ከኣ ማሕበር ለማኖ ትግራይ እንታይ እዮም ተጠቒሞምልና? ኣብ ነንሕድሕድካ ከምዚ ናይ ዝብኢ ዓይኒ ይብለይ ስኒ ይብለይ ኢልካ ውሕ እንጉይ ውሕ እንጉይ ውሕ እንጉይ እኛው እኛው። እዚ ዓቕሊ ጽበት ዘሎ እዩ። ሕጂ እንታይ እዚ ስደት ዘምጾ ክኸውን ይኽእል እዩ። ምናልባት እንድሕር ሪኢኹሞ ኣብ ዝሓለፈ ማለት እዩ፣ ኣብ ዝሓለፈ ሃገር ክትእገድ ኣለዋ ጠቕላላ። እዚ ሕጂ ምቅዋም ኣይኮነን። እዚ ኸኣ ናይ መንነት ክብሪ ዘለዎ ሰብ ከምኡ ኣይብልን እዩ። እዚ ከዓ ናይ ታሪክ ክብሪ ዘለዎ ከምኡ ክብል ኣይክእልን እዩ። ናይ ባህሊ ልምድታት ዘሎ ሰብ እውን ከምኡ ኣይብልን። ምእጋድ ቅድም ትርጉሙ ትፈልጦ፣ እንታይ እዩ ዝእግድ? ዝተኣገዳ ሃገራት እንታይ ዕንወት መፀን? እንታይ ክሳራ የጋጥመን? ቅድም ነዚ ክትፈልጥ ኣለካ። ሃገር ትተኣገድ ኣይኮነን። ካልእ ታሪክካ ምብልሻው። ንእስያስ ኣምሊኾም ተሰዊኦም ከምኡ ዝብል ኤርትራዊ ኣሎ? እንተዘየለኸ ነቶም ከምኡ ዝብሉ ዝድግፎም ሰባት ግን ኣለዉ። ሕጂ እቶም ከምኦም ዝብሉ ሰባት ክንፈልዮም ክንክእል ኣለና። ከምኡ ዝብል ሰብ፣ ታሪክካ ዝድምስስ ሰብ ጸላኢኻ ጥራይ፣ ጸላኢኻ ጥራይ። ንህዝብኻ ዝጸርፍካ ኣሎ። ህዝብኻ ጨናዊ እዩ ዶ፣ ሓንጎሉ ሙሽሙሽ እዩ ዶ፣ ረሳሕ እዩ ዶ፣ ገለምታት ከምኡ ኣይኮነን። ህዝቢ እውን ኣይጽረፍን፣ ነውሪ እዩ። ንህዝቢ ዝጸርፍ ሰባት እውን ኣብ ገለገለ እንድሕር ርኢኻዮም ደየድሊ ንሰብ ቅድም ነብስኻ ፍለጦ። ኣካል ህዝቢ ኢኻ፣ ነብስኻ ትጸርፎ ኣለኻ። እዚ ህዝቢ እዚ እንድሕር ትብል ኮንካ ንስኻ ነቢ ኮንካ ኣካል ህዝቢ ኢኻ። ንህዝብኻ ክጽረፍ ኣይክእል እዩ ዝኾነ ሰብ። ኣብ ገለገለ ኣነ ዝሪኦ ትማሊ ድየ ሎማዓንቲ ዝሰማዕኽዎ፣ እዚ ህዝቢ እዚ ነፋጢ ዶ፣ እዚ ህዝቢ እዚ ከምዚ ዶ፣ እዚ ህዝቢ እዚ፣ ኖ፣ እዚ ምቅዋም ኣይኮነን። ቅድም ህዝብኻ ክተኽብር ኣለካ። ኣካል ህዝቢ፣ ውላድ ህዝቢ ምዃንካ ከዓ ክትኣምን ኣለካ። ንመን ኢኻ ከዓ ትጣበቀሉ ዘለኻ? ንህዝቢ። ንህዝቢ እንዳጸረፍካ ኣይኮንካ ትጣበቀሉ። ብረት ዘይብልካ ጸርፊ፣ ብረት ምስ ሓትካ ከዓ ምርሻን ኣሎ። ሕጂ ዝበዝሕ ኣብዚ ኤውሮጳ ዝነበረ ማለት እዩ፣ ኣብ ናይ 9 10 ዓመት ክሪኦ ከለኹ ኣነ በትሪ ሒዞም ድሙ ክቐትሉ ከም ዝኾኑ ወይ ከዓ ኣንጭዋ ክቐትሉ በትሪ ሒዞም ንህዝቦም ክሃርሙ ዝጎዩ ማለት እዩ። እዚ ሕጂ ምቅዋም ኣይኮነን። እዚ ክትፈልጥዎ ዘለኩም ፈላሊኹም ሓደ ምቅዋም ኣይኮነን። እዚ ሓያል ተቃዋሚ ዝበሃል ወይ ሓያል ኣክቲቪስት ዝበሃል፣ ዋላ ኣብዞም ኣክቲቪስት ክንሪኦ ከለና ሕጂ ኣክቲቪስት ኢና ስምና፣ ግን ናይ ኣክቲቪስት ተግባር ዘለዎ እዩ። ኣክቲቪስት ዝበሃል ንዝጠፍአ ዝመልስ እዩ። ኣክቲቪስት ንዝተጋገየ ዝእርም እዩ። ኣክቲቪስት ንድኽም ዝበለ ሓዉ ዝሕግዝ እዩ። ኣክቲቪስት ንዝጎደለ ዝምልእ እምበር ንዝጎደለ መሊሱ ከዓ ዘፅድፍ ኣይኮነን። ኣክቲቪስት ከምኡ ስራሕ ኣይኮነን። ብቑዕ ኣክቲቪስት ክትኮን ኣለካ። ኣብዚ ናትና ሕጂ ሽም ኣክቲቪስት፣ ናይ ኣክቲቪስት ስራሕ ዝሰርሕ ግን የለን። ገለ ናብ ሸቐጥ ዘድሃበ፣ ገለ ኣንነት ዘድሃበ፣ ገለ ስቕልካ ዘየድሊ ንኣሕዋትካ እንዳፀለምካ ምፅዳፍ፣ ገለ ብፌስቡክ እንዳገበርካ ነቶም ዝተጋገዩ መሊሽካ ሸለው ምባል፣ እዚ ናይ ኣክቲቪስት ስራሕ ኣይኮነን። እዚ ብፍላይ ብሃገራውነት ኣብ ሃገር ኤርትራ፣ ብፍላይ ኣብዚ ሃብታም ተመክሮ ዘለዎ፣ ሃብታም ባህሊ ዘለዎ ህዝቢ ከምዚ ዓይነት ክረአ ዝኾነ ኤርትራዊ ኣነ እንድዒ ከምዚ ኣይፅበን እየ ብፍፁም። ሕጂ ምክንያቱ ብኸመይ ከም ዝዓበና ስለ ንፈልጥ፣ ኣተዓባብያናን ባህልናን ፍሉጥ ዝበለ እዩ፣ ክብሪ ዘለዎ እዩ፣ ስነ ልቦና ዘለዎ እዩ፣ ዲስፕሊን ዝተማእዘዘ ህዝቢ እዩ ዘለና። ሕጂ ኣብ ከምዚ ግን ኩሉ ግዜ እቲ ንእስ ወለዶ፣ ነቲ ንእስ ወለዶ ኣነ ፈላሊኹም ራእይዎ። እቶም ኣንጻር ሃገር፣ ኣንጻር ህዝቢ፣ ኣንጻር መንግስቲ ዝኸዱ ኣብ ክልተ እዮም ዝምቀሉ። እቶም ገለ ብፍላጥ፣ እቶም ገለ ከዓ ብዘይፍላጥ። እቶም ብፍላጥ ሕጂ ኩሉ ግዜ እንታይ እዮም? ወይ መበቆል ናይ ዘርኢ ናይዛ ንፈልጣ ኣረሜን ማሕበር ሎማነ ትግራይ ዘለዎ፣ ወይ ብዕሱብነት ናይቶም ዝኸይድን፣ ወይ ከዓ ናይ ውልቂ ጽልኢ ዘለዎም። ንኣብነት እዞም ጀብሃት ታሕሪር ንብሎም ኣቦታትና ኣብዚ ሓደ ሓደ ግዜ ዝረኣኻዮም ቋንቋታት ኤርትራ ከማን ክዛረቡ ዘይክእሉ ኣለዉ። ቀደም ዝወፁ 50 60 ዓመት ንሕና ከይተወለድና ዘይኮነስ ኣቦታትና ከይተወልዱ ዝተሰደዱ ኣለዉ። ሕጂ ኣብ ዓረብያ ኮይንካ ወይ ኣብ ማኪና ኮንካ ኣንጻር ሃገር፣ ቅድም እቲ ሃገር እንታይ እያ ትመስል? ሃገር እንታይ እዩ ዘድልያ? ቅድም ኣብ ሃገር እኮ መንነት ክውሕስ ኣሎ። መንነትካ ኣውሕስ። መንነትካ እንታይ እዩ? ባህሊ ኣሎ፣ ዓያይነት ናይ ስራሕ ኣሎ፣ ዲስፕሊን ኣሎ። ኣብቲ መንነትካ ብዙሕ ነገር እዩ ዘሎ። ሕጂ እቲ ሃገር ብኸመይ ትዕየላ? ብኸመይ ዲስፕሊን ናይቲ ህዝብን ናይቲ ሃገርን ናይቲ መንግስትን ንኸይድ ኣሎ? ህዝቢ ኤርትራ ጠሚኡ እወ ጸጊቡ ዝበለ ዝኾነ መንግስቲ የለን። ህዝቢ ኤርትራ መሪርዎ መሪሩ ይቕሬታ ግብርለይ መሪርኒ ኢሉ ግን ተንበርኪኹ ዝለመነ የለን። ሕጂ ኩሉ ግዜ ኣብዚ ንሕና ንጥቀመሉ ወይ እዚ ህዝብና ዝጥቀመሉ፣ ህዝቢ ኤርትራ ከም ህዝቢ ኣብ ዓለም ኣብ ርእስኻ ጌርካ ትኸይድ ህዝቢ እዩ ዘለና። ከም ህዝቢ ኤርትራ ክቡር ህዝቢ ኣሎ፣ ከም ህዝቢ ኤርትራ ጅግና ህዝቢ ኣሎ፣ ከም ህዝቢ ኤርትራ ሓያል ህዝቢ ኣሎ፣ ከም ህዝቢ ኤርትራ ፈቃር ህዝቢ ኣሎ፣ ከም ህዝቢ ኤርትራ ለዋህ ምእዙዝ ኣሎ ዝብለኒ ሰብ ኣነ ምናልባት ኣብ ሓቂ ዝተመርኮሰ እንተሎ ክረኽበለይ ከም ዘይክእል ፈልጥ እየ፣ ኣካል ህዝቢ ስለ ዝኾንካ። ህዝብና ዝተፀገመ ዝተሸገረ ዝሕግዝ፣ ዝሞተ ዝዓረቐ ዝድብስ ዝኸድን፣ እዚ ባህሊ ናይ ኤርትራ እዩ። እዚ ምቕሉል ባህሊ ዘለዎ ህዝቢ፣ ነዚ ህዝቢ እዚ፣ እዚ ህዝቢ ዝደንቆረ እዩ፣ እዚ ህዝቢ እዚ እንታይ ስለ ዝገበረ፣ መንግስተይ ስለ ዝበለ፣ መንነተይ ስለ ዝበለ፣ ክብረተይ ስለ ዝበለ፣ ታሪኸይ ስለ ዝበለ፣ እቶም ከምኡ ኢሎም ዝፃረፉ ሕጂ እዚኦም እንታይ ይበሃል? ምቅዋም ዘይኮነ እዚ ምቁማር ይበሃል። ፈላሊና ክንሪኦ ኣለና። ምቅዋም ካሊእ እዩ። ምቅዋም ነቲ ዘሎ ሓሳብ ኣንፃር ናቱ፣ ኣነ እዚ ሓሳብ እዚ ኣይድግፎን። ኣብ ሃገረ ኤርትራ ዘሎ መንግስቲ ክዓኒ ኣለዎ። ኖ፣ እዚ እውን ምቅዋም ኣይኮነን። ኣብ ሃገረ ኤርትራ ዘሎ መንግስቲ ኤርትራን ህዝቢ ኤርትራን ዕኒኻ ናይ መን ደኣ ኢኻ ክትገብር? ብደገ ዝምወል፣ ምክንያቱ ብደገ ዝዝወር ከዓ ክተምፅእ ኣለካ። ወያነ ዝመረፀቶ ሓደ ወዲ ተንቤን፣ ሓደ ወዲ ገለ፣ ሓደ ባዕላ ዝመረፀቶ ማለት እዩ። ንዓ ደገልግላ፣ ምክንያቱ ስትራተጂ ናይ ወያነ ዘይፈልጥ ሰብ የለን። ብኸምኡ እዩ ነቲ ዕላማ። ንሳቶም ዝዝውርዎ መንግስቲ ክተኽሉ ኣለዎም፣ ወይ ከዓ እተን ኣብኡ ዘለዋ ብሄራት ኣጥፊእኻ ዓባይ ትግራይ ምምስራት ማለት እዩ። እዚ ናይ ኣግኣዝያን ዝብል ስትራተጂ ማለት እዩ። ሕጂ እዚ ኩሉ ዝፈላሊና ክንሪኦ ሕጂ ኣብቲ ናይ መወዳእታ ዝኾነ መንነት ኤርትራዊ ዘለዎ፣ ሓቀኛ መንነት ኤርትራዊ ዘለዎ፣ ኣብ ኤርትራ ፍልልይ ክህሉ ይኽእል ናይ ሓሳብ ደኣ እምበር ናይ ዝኾነ ይኹን ባህሪ፣ ናይ ዝኾነ ይኹን ድሌት ኣደ ኤርትራ 10 ዝኸፈለት፣ ሓደ ዝኸፈለት፣ ሸሞንተ ዝኸፈለት ንምንታይ እያ? ንፍቕርን ንሰላምን ንቕሳነትን ንራህዋን ንብልጽግናን ሃገር ኤርትራ ከፊላ። ደቅኺ ተሰዊኦም እንኪ ደሞዝ ዝበላ የለን፣ ደሞዝ ኢላ እውን ደቃ ኣይሰደደትን። እንታይ ደኣ ደልያ? ደቅኺ ሰዊእኺ እሞ ደቅኺ ኣብ ክቡር ዕላማ ተሰዊኦም፣ ኣብ ክቡር ዕላማ ተሰዊኦም። ስለዚ ነቲ ክቡር ዋጋ ዕላማ ዝኸፈሉሉ ኸዓ ኩሉ ግዜ እንታይ ክንገብሮ ኣለና? እዚ ኸዓ ሰማእታትኪ ደቅኺ ዝተሰውእሉ ናጽነት እንኪ ኢሉ ነዲ ኤርትራ ወይ ነቡ ኤርትራ ዘረክበ ህዝብን መንግስትን ኤርትራ ማለት እዩ። ሕጂ ኣብዚ ፈላሊና እንድሕር ርኢናዮ ኩሉ ግዜ እዚ ሕጂ እንታይ እዩ ዝመጽእ? እዚ መንግስቲ ንበረኻ ወፊሩ፣ በትሪ ሒዙ፣ ታንኪ ሒዙ መጺኡ። ኦኬ፣ ተላእኾ ተግቢሩ? እወ። ደቃ ዝተሰውእዎ ነጊሩ? እወ። ደቃ ዝተንኮልሉ ነጊሩ? እወ። ተልእኾ ፈጺሙ ዶ? እወ። እንታይ ይደሊ? ደሞዝ። ደሞዝ መንግስቲ ኣብ ገድሊ ደሞዝ ክህብ ኣይክእልን። ኣብ ግዜ ጽንኩር ኩነታት እኹል መግቢ እውን ክምግብ ኣይክእልን መንግስቲ። ኩሉ ኣብ ናብራና ዘሎ እዩ። መጀመርያ ሓዳር ክትወጽእ ከለኻ ኣብ ዓድና ንፈልጥ ኢና፣ መንከሽከሽ ፈርኔሎ ኢኻ ትገዝእ። መንግስቲ ሓዳር ክወጽእ ከለኻ ዘድልዮ ቅድም ጽሩይ ማይ ይገብር ንህዝቡ፣ ካብተን ዘለውኦ ጽርግያ ይገብር፣ ሕክምና ብመጠኑ፣ ቤት ትምህርቲ ብመጠኑ ይገብር። እዚ ከምኡ እንዳገበረ ይኸይድ በብመዓልቱ። ብድቅስካ መዓርን ጮማን ዘብልዕ መንግስቲ ብዓለም የለን። ኢላ ካብ ህዝቢ እንዳመንጠሉ ዝነብሩ ግን ንሪኦም ኣለና ማለት እዩ። ሕጂ እቲ ፍልልያት እንድሕር ኣሎ፣ ምናልባት ኣነ እኳ የለን ሕጂ ፀሓይ ኣብቂዑ እዩ። እንተሎ ግን ቅድም መንነትካ ክብር። ዝኾነ ኤርትራዊ ልዕሊ መንነት ኤርትራ ክቡር ዋጋ ዝተኸፍሎ ክቡር መንነት ከም ዘየለ ቅድም ኣብ ሓንጎልካ ኣስምረሉ። ዋላ ነቶም ተቃወምቲ እዮም ዘሎ፣ ተቃወምቲ ኢና ትብሉ፣ ቅድም መንነትኩም ኣኽብሩ። መንነት ኣከባባሪ እንድሕር መፂና፣ መንነት እንታይ እዩ? ዋጋ፣ ክቡር ዋጋ ተኸፊልዎ። ክቡር ዋጋ እንድሕር ተኸፊልዎ መንነትካ እውን፣ ንመንነትካ ኸ እንታይ ኢኻ ክትገብሮ ዘለካ? ክቡር ዋጋ ኸ ክትከፍለሉ ኢኻ። ስለምንታይ ኢኻ ትኸፍለሉ? ባዕዲ ንመንነትካ ከይህስሶ፣ ባዕዲ ብስም መንነትካ ካልኦት ዜጋታት ከይሽቅጡ፣ ነቲ ደምጻኻዮ ዕጽምትን ደምን ከፊልካ መንነትካ ካልኦት ከይጻወቱልካ ንዑ ዋጋ ክትከፍለሉ ኣለካ። ኣንጻር ናቱ ይኮንካ እንትኸይድ። ክቡር ዋጋ ዝተኸፍለሉ መንነትካ ንዑ ሰማእታት ንእስያስ ኣምሊኾም። ሕራይ ሱስ ወዲ ተንቤን ይኸውን። ንዕኡ ኸዓ እዎ ጀጋኑ ኢልኩም ተጣቕዑ እንድሕር ኣለኹም፣ መን ዳኣ እሞ እቲ ንመን ዳኣ ኢኻ ትጣበቐሉ? ንመንነትካ እንድሕር ዘየኽበርካስ ንመን ተኽብር? መንነትካ እኮ ኣካል መንግስትኻን ህዝብኻን እዩ። ህዝቢ እኮ መንነት ዘይብሉ ኣብዛ ዓለም ኣይነብርን። እዞም ዚንጋር ትሪእዎም እንዳለመኑ ዝኸዱ መንነቶምን ሃገሮምን እኮ እዮም ተመንጢሎም እምበር ሃገር ነይርዎም እኮ። መንነት ዘይብሉ ሕብረተሰብ ጥፉእ እዩ። መንነትካ ከዓ ምስ ታሪክካ ይተኣሳሰር። ታሪኹ ዘይዓቀበ ሕብረተሰብ ከዓ ካልእ ሰብ ክህቦ ኣይክእልን። ክብሩ ዘይዓቀበ ሰብ ዶ ከኸብር ይኽእል? ንዓኹም ኩላኹም በብስምኩም እንዳፀዋዕኹም ተትፀርፈኩም እንታይ ምበልኩም? እስኪ ንገሩኒ። በብስምኩም እንደትፅዋዕኩም ተትፀርፈኩም ኩላኹም ንዓይ ፀርፉኒ። ምኽንያቱ ኣነ ክብሪ ይሃብኩኹም ከመይ ጌርኩም ተኽብሩኒ? መንነቱ ዘየኽበረ ሰብ፣ ታሪኹ ዘየኽበረ ሰብ ከዓ ብኻልእ ክኸብር ኣይክእልን። ሕጂ እዞም ዝቋየቑ ዝፃረፉ ንብሎም፣ እዚ ህዝቢ እዚ ከምዚ እዩ፣ እዚ ህዝቢ እዚ ኣይርድኦን እዩ፣ እዚ ህዝቢ እዚ ደንቆሮ እዩ። ኖ፣ ህዝብኻ ቅድም ኣኽብር። ህዝቢ ኤርትራ ጅግና፣ ጅግና ወልድ፣ ጅግና ዕቢ፣ ጅግና ኮፍ ኢሉ ከዓ ብጅግንነት ትነብር ታሪኻ ዓቂቡ። ነዚ ህዝቢ እዚ ዝፀርፍ ኣይናትናን። ናትና ኣይኮነን ንህዝብና ዝፀርፍ ብመሰረቱ። ንስኻ ብፁእ ክትከውን ትኽእል፣ ኖ፣ ኪድ ገዳም። ብፁእ ዝበሃል ሰብ ኣብዛ ዓለም ስለ ዘየለ። ንስኻ ኣካል ህዝቢ ምዃንካ እንድሕር ትኣምን ኮንካ ምስ ህዝብኻ ዝጎደለ ነገር እናመላእኻ ክትከይድ ኣለካ እምበር ጠቕላላ ኣብታ ሃገር ዘሎ ይዕኖ ኣየድልየናን ኣይበሃልን። ሕጂ እቲ ምቅዋም ፈላሊና ክንሪኦ፣ መንግስቲ ኤርትራ ዝጎደለ ኣለዎ ንመልኣሉ። መንግስቲ ኤርትራ ክዓኑ ኣለዎ ዝብል ግን ዜግነት መንነት ኤርትራዊ ዘሎ ክሕዝ ኣይክእልን። ከምኡ ክብል እውን ኣይክእልን፣ ኣይግብኦን እዩ ከማን። ብመሰረት ኣብ ኣሜሪካ ዘሎ ኣብ 4 ዓመት መንግስቲ ክቕየር ከሎ ፕሬዚደንቲ ሃገረ ዋይት ሃውስ ትዕኖ ዝብል የለን። የለን። ነቲ ስነ ሓሳብ እዩ ዝቃወም እምበር ነቲ መንግስቲ ይዕኖ ይብል። እቶም ወተሃደር እውን ኣይቅይሩን እዮም። እቲ ቤት ፅሕፈት እውን ኣይቅይርን እዩ። እቲ ሕጊ እውን ኣይቅይርን እዩ። ጥራይ እቲ ሰብ እዩ ዝቕየር። ዓመት ዓመት ክቕየር ኣለዎ። እታ ሕጊ ናይ ዋይት ሃውስ ግን ንክብሪ ኣሜሪካ ትሕሉ፣ ንመንነት ኣሜሪካ ትሕሉ፣ ንኩሉ ባህሊ ኣሜሪካ ትሕሉ፣ ንኣሜሪካ ረብሓ ትሕሉ። ንዋይት ሃውስ ዝቕይራ የለን። ዋላ ትራምፕ ምምፃእ ዋላ ኦባማ ቀይር ገለ ቀይር፣ እቲ ሕጊ ንዕኡ ትንክፎ የለን። ንረብሓ ኣሜሪካ ቅድም እዩ ዝመርፅ፣ ቅድም ረብሓ ኣሜሪካ ክገብር ኣለዎ። ስለዚ ዋላ እቶም ትቃወሙ ስለ ዘይትፈልጥዎ እቲ ምቅዋም ከምዚ ፀብሒ ስልሲ ዶ ትገብሮ? ፀብሒ ስልሲ ይበሃል ኣሎ። ኮሚደረን ሽጉርትን ጌርካ ጠራዕ ጠራዕ ኣቢልካ ናይ ህዉኻት ጌርካያ ትኸይድ። ከምኡ ዓይነት ኣይኮነን። ምቅዋም መጀመርያ ስነ ሓሳብ ዘለዎ ክቃወም ኣሎ። ኣብ ኤርትራ ጉድለት ኣሎ፣ እዝን እዝን፣ እዚስ ንምንታይ ከምዚ ዘይኮነ ኢልና ኣበይ ኢኻ ክትሓቶ? እዚ ኣብ እንዳ ተንቤን ገዛ ኣይኮንካን ትሓቶ። ኣብ እንዳ ዓድዋ ገዛ ኣይኮንካን፣ ኣብ ደብረ ዘይቲ ኮንካ ኣይኮንካን ትሓቶ። እዚ ኣብቲ ቤት ፅሕፈት ናትካ፣ ኣብቲ ሃገራዊ ኣኼባ ወይ ከዓ ሃገራዊ ዝኾነ ዘሎ ኮሚኒቲ ከይድካ ኢኻ ትሓቶ ነቲ ዝምልከቶ ኣካል። ተዘይኮነ ኣብ ፅርግያ ኡይ ኢልካ መን ክሰምዓካ? ኣብ ሰማይ ደሎ ደብሪ ትምህለል ዲኻ? ሕጂ ጉድለት እንተሎ ኣብ ገዛና፣ ራህዋ ተሎ ኣብ ገዛና፣ ፀበባ ተሎ ኣብ ገዛና፣ ብኣና ጥራይ ክኾን ዘለዎ። ሃገር ናይ ገዛ ርእሳ ምስጢር እንድሕር ዘይትዕቀብ ከም ዝወዲ ኤፍሬም ዝብሎ ኮንቱ ሃገር እያ፣ ብላሽ ሃገር። ንሕና ኸ ከም ኣካል ናይቲ ህዝቢ፣ እቲ ህዝቢ ኸ ከም ኣካል ሃገር ኣብ ኤርትራ ዘሎ ጉድለት የለን። ብፁዕ መንግስቲ ኤርትራ ሃዋርያ እዩ ዝብለኩም ሰብ የለን። ሕጊ ኣቦታትና ስራሕ ሃዋርያ ሰሪሑ እዮም፣ ግን ክጎድሎም ከዓ ባህሪ እዩ። ብፈትዮም ዘይኮኑ ግን ስኢኖም። ልቺ ዘየለ ክኸውን ይኽእል፣ ከምዚ ድለ ደሞዝ ዘየለ ክኸውን ይኽእል። ጸሊኦም ግን ኣይኮኑን፣ ግን ስለ ዘይብሎም። ዘይብላ ኣዴኻ ካብ እምኒ ትጸንዕ። እዚ ጉድለታት እዚ ክህሉ ይኽእል እዩ። ኣብ መንግስቲ ኤርትራ ኣውራጃ ፍልልይ ኣሎ? የለን። እንታይ ደኣ እሞ ትጸልኦ? ጥሜት እዎ ንስራሕ። ሃገር እንታይ ኮይና? ተወሪራ። ሃገር ከይትውረር ብሉፃን ከፊልና ኣላ። መሹ ዝሕል ኩናት ኣይከኣልናዮን፣ መፂና ተሰዲድና ነብስና ፈቲና። ኣብዚ ምስ መፃና ነንሕድሕድና ደበኣስ ናይ መን እዩ? ሓይሊ ናይ ተንቤን፣ ሓይሊ ናይ ዓድዋ፣ ናይ ደብረ ዘይቲ። ካብዚ ንደብረ ዘይቲ እንታይ ክትገብር ከይድካ? ሃገር ክትዕኑ። ካብዚ ንደብረ ዘይቲ እንታይ ክትገብር ከይድካ? ሃገር ክትዕኑ። ኣብ ደብረ ዘይቲ ደላይ ሃገር የላን። እቶም ደብረ ዘይቲ ተኸዶም ከ እንታይ እዮም? እቲ እንኮ ምርጫ ኣብ ሃገረ ኤርትራ ምዕባለ ከይመፅእ ኣይትምዕብልና ኢሎም ዝዛረቡኻ። ንሕና ከይማዕበልና ንሶም ኣይምዕብሉን እዮም። ክምዕብሉ ሓፍተ ኢልና ሕቆኦም ክንሰብሮም ኢና። ብምንታይ? ብእገዳ። ብምንታይ? ብኩናት። እዚ ርዱእ ነገር እዩ። ባዕሎም ዝዛረብዎ በዓል መለስ። ምክንያቱ ኣብቲ ናይ ፖለቲካ ሲስተም እውን ስለ ዘይነበሩ ንሳቶም ኣብ ናይ ሓሰት ጥራይ እዮም ጸለመ ነይሮም። ሕጂ ኣብ ደንቆሮ ህዝቢ በዓል መለስ ከዳናግሩ ይኽእሉ እዮም። ኣብ ምዕብል ዝበለ ህዝቢ ግን በዓል መለስ ወላ ሓንቲ ከዳናግሩ ይክእሉ እዮም። ብኣፎም እንዳደጉሑ እዮም ከይዶም። ኩሉ ኣንጻር ኤርትራ ምዃኖም፣ እዚ ኩሉ ዝግበር ኣንጻር ኤርትራ፣ እዚ ኩሉ ዝግበር ኣንጻር ምዕባለ፣ እዚ ኩሉ ዝግበር ንጥፍኣት ኤርትራ፣ እዚ ባዕላቶም ተዛሪቦምሉ ዝኸዱ እዮም። ስለዚ ሕጂ እዚ ፖለቲካ ኣይኮነ፣ እንታይ ዳ ከምዚ ውድድር ናይ ሓደ ኩዕሶ ዶ ንበሎ ዋላ ብሽክለታ ከምኡ ጋንታ በሎ ውድድር። ስለዚ ሕጂ ከምኡ ስለ ዝነበረ ኣብኡ ከይድካ ከዓ ንሃገር ክትደልያ ኣይትኽእልን። ትግራይ ዲሞክራሲያዊት እያ። እዋ ምን ኢኻ ትፈልጣ ዲኻ እታ ትግራይ? ዲሞክራሲ እንታይ ማለት ትፈልጦ ዲኻ? ኣብ እዝንኻ ዘሎ ቴሌፎን ትምንጠል፣ ኣበይ ዘሎ እዩ ዲሞክራሲ? ኣብ ቅድሜኻ ዘላ ቆልዓ ተመንጢላ ትኸይድ፣ ኣበይ ዘላ እታ ዲሞክራሲ ዳ? ተኣሲርካ ተቐቲልካ ትደልየልካ የለን። ክንደይ ኣሕዋትና እኮ ጠፊኦም ኣለዉ። ስጋ ሕጂ ኣሰሮም ዘይረኸብናዮ። ኣበይ ዘሎ እቲ ዲሞክራሲ? እኳን ዝተጋደለ ዘይተጋደለ ምሩኻት ኢሎም ኣሲሮም ክንደይ ዓመት ኣሳቂዮም ዝቐተልዎም ኣለዉ። ንብረቶም ተዘሚቱ። ኣበይ ኣሎ እቲ ዲሞክራሲ? ሕብሪ ዓይኒ ደስ ኣይበለናን ተሰጒጉና። ኦኬ። ንሕና ክንፈትወኩም ኢና ኢሎም መሽም ከዓ ሰብ ኣኪቦም። ኦኬ። ብስሞም ኣሜሪካ ከይዳ እዛ ኩላ ትግራይ ዝረኣኹማ እዛ ኩላ ሌስቢያን ብስም ኤርትራ ዝኸደት እያ። እዛ ኩላ ብዛዕባ ሃይማኖት ኣነ ሄለን እበሃል ኢላ ትጣበቕ ዘላ ተጋሩ እዮም ኩሎም። ስለዚ ሕጂ ምስ መን ኢኻ ትጎይ ዘለኻ? ቅድሚ ኣብ ኤርትራ ጉድለት ኣሎ፣ ጉድለትና ባዕልና ንሽፍኖ። ጥሜት ኣሎ፣ ሰሪሕና ንምዕብል። ናይ ፖለቲካ ሽግር ኣለና፣ ኣብ ማእኸል ገዛና ንዛረበሉ። ህዝባዊ ግንባር ርእይቶ ተዛሪብካ ገለመለ ኢልካ ዝዛረብ ከም ድሌትካ ክትዛረብ መሰል ኣለካ። ስምዑኻ ኣይሰምዑኻን ኣብ ኩሉ ዓለም ዘሎ እዩ። ግን ነቲ ርእይቶኻ ኣብ ገዛኻ ክንዲ ትዛረበሉ ኣብ ደብረ ዘይቲ ከድካ እንድሕር ትሰግደሉ ኮንካ ኣብ ደብረ ዘይቲ ዘሎ መንግስቲ ጥራይ ክረድኣካ ዘሎ። ስለዚ ተምፅኦ ለውጢ ነገር የለን። ምናልባት እቲ ምቅዋም ዝበሃል ሕጂ ገለገለ ሰባት ገለገሊኦም ብፍላይ ኣብ በዓል ስዊስ ዘለዉ ፈኸራ ክንሓርደኩም ኢና፣ ክነእስረኩም ኢና፣ ክንቀትለኩም ኢና፣ ከምዚ ክንገብረኩም ኢና፣ ከምዚ ኢና። እዚ ምቅዋም ኣይኮነን። እዚ ስቕ ኢልካ ቁም ነገር ዘይብሉ ሕንቅል ሕንቅሊተይ ቃንጫ ስዕራ ኣይኮነን። እዚ ሓሸውሸው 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 እዚ ፖለቲካ ኸ ኣይኮነን። ስለዚ ንሕና ከም ሃገር ጉድለት ክህልወና ክእል እዩ፣ ግን ቅድም ቀዳድም ዋላ ተቃዋሚ መንነትካ ክብል ኣነ ኤርትራዊ እየ በል፣ ንኤርትራዊ ከዓ ዋጋ ክፈለሉ፣ ንኤርትራ መንነትካ ዋጋ ክፈለሉ። ዝኾነ በዚ ዋጋ ዕዳጋ ክቋመር ዝረኸብካዮ ኣፍካ ሓዝ በሎ። ሓሳብ ፍልልይ ኣለካ፣ ምስ ሓውኻ ግን ኣይትፃላእ፣ ምስ ሓውኻ ግን ኣይትተሃራረብ። ናይ ሓሳብ ፍልልይ እምበር ናይ መንነት ፍልልይ ስለ ዘይብልና የብልና። ንሕና ሃይማኖትና ፍቕሪ፣ መንነትና ኸዓ ፍቕሪ፣ ታሪኽና እውን ፍቕሪ፣ ኩሉ እቲ ተኣሳሲሩ ብፍቕሪ ጥራይ ዝነብር ኣብ ኤርትራ። ስለዚ ኣብ መንጎና ፍቕሪ ከይህሉ፣ ፍቕሪ እንተሎ ኸዓ ሓይሊ ከይህሉ፣ ዝኣተው እንተልዮም ከዓ ላሊኻ ከተውፅኦም ናይ ነፍሲ ወከፍ ኤርትራዊ ሓላፍነት። ደድነብሐ ከልብስ ከልቢ ይኮንካን ትብሎ። ናይ ተኹላ ድምፂ እውን ክኸውን ይኽእል እዩ። ኛው ዝበለት ድሙ፣ ድሙ ጥራሕ ዋላ ነብሪ ጎልጎል ክትከውን ትኽእል እያ። ስለዚ ኩሉ ሻዕ ኣብ ከምዚ ፈላሊና እንተዘይርኢናዮ፣ እዚ ሕጂ ተቃዋምነት ዶ ገለመለ ዝበሃል ዋላ ግዜኡ ኣኺሉ እኳ እንተሞተ፣ ግን ኣብ ሓደ ሓደ ሕጂ ዘየድሊ ነገር ክህሉ ይኽእል እዩ። ብፍላይ ኣብዚ ዘለናዮ ሕጂ ብክብርታትና ምፅዋት ኣሎ። ክብርታትካ ዝሸጠት ሃገር ወይ ሕብረተሰብ ከዓ ኩሉ ሻዕ ክቡር ኣይኮነን። ስለዚ ክብርታትና ክንዕቅብ ኣለና። ክብርታቱ ዝዓቀበ ሕብረተሰብ ከዓ ከቢሩ እዩ ዝነብር። ክብሩ ዘይዓቀበ ሰብ ክኸብር ኢሉ ኣይፀብን። ስለዚ ሕብረተሰብ ከም ሕብረተሰብ ከዓ ነንሕድሕድና ክንከባበር ኣለና፣ ነንሕድሕድና ክንፈቃቀር ኣለና። ዝተፀገመን ዝተሸገረን ሓውና ሓብትና እናሓገዝና ከምቲ ናይ ኣቦታትና ባህሊ ብከምኡ ብዲስፕሊን ተመሪሕና፣ ብፍቅሪ ተመሪሕና፣ ብሓድነት ተመሪሕና ክንከይድ እዩ ዘለና። ስለዚ ኣብዚ ሕጂ ዝረአ ዘሎ ኣብ ሓደ ሓደ ዘርኢ ናይ ትግራይ ዘለዎም ከይትስከፉ። ኣብዛ ሰዓት እዚኣ ባንዴራ ናይ ተቃዋሚ ሒዘ ኢሉ ዝዛረብ ዘርኢ ትግራይ ዘለዎ እምበር ኤርትራዊ ኣይኮነን። ኣብቂዒት ናይ ምቅዋም ዝበሃል ዝነበረ ተወዲኡ። ከምዚ መንግስቲ ኤርትራ ግምጥል ኣቢልካ ከም ናይ ሻድሻይ ወራር ዝመሰሎም ሰብ ዝብሎም ከምኡ መሲልዎም እዩ። ህዝባዊ ግንባር ግን ኣይኮነን እንዳ ሃገር ከም ሃገር ወኒኑ ባንዴራ ኣብ ዓለም ኣንበልቢሉ ክግምጥሎ ዝኽእል ሓይሊ ከም ዘየለ ኣይዓሸሹ ስለ ዝኾነ እዩ፣ ስለ ዘይፈልጡ ጥራይ። ህዝባዊ ግንባር ኣይኮነን እንደ ባኒ ረኺቡ ባኒ ከይበልዐ ጎብየ እንዳበልዐ ናፅነት ኣምፅኡ። ከመይ ጌርካ ክትግምጥሎ ነዚ? ሰንከልከል ክተብሎ ትኽእል፣ ግን ኣይተውድቖን ኢኻ። ስለዚ ህዝብና ዝሕልፎ ዘሎ ምረት ብምንታይ? ብሰንኪ ናይዚ ናይ ደገ ዘሎ ምትእትታው፣ ሆም እንዳልካ፣ ገለ እንዳፀረፍካ፣ ገለ ሓደ መንግስቲ ኣይትፅረፉ። መንግስቲ ኤርትራ እንዳበልኩም ንስኹም ግን ስርዓት ትብሉ ገለ መለ ኣለኩም። ናትና ኣይኮንኩም። ካልእ ኩሉ ግዜ ዝዛረበላ ወገነይ ኢሎም ዝዛረቡ ወገነይ፣ ወገናተይ። ወገናተይ ናይ መን እዩ ዝስብ? ኣብ ሃይማኖት ትሰብኩሉ ትኾኑ ገለ ማለት ወገናተይ ዝብል ከዓ ኩሉ ወዲ ደብረ ዘይቲ እዩ። ወገናተይ፣ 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 ወገናተይ። እዚኦም ኩሎም ጓሎም ወዶም ደቂ ደብረ ዘይቲ እዮም ኩሎም። ዋላ እቲ ቃል ከማን እቲ ላህጃ ፍለጥዎ። ምናልባት ናትና ኣለዉ ላህጃ፣ ናይ ዞባ ደቡብ ኣሎ፣ ዞባ ጋሽ ባርካ ኣሎ፣ ግን ንፈልጦ ኢና ፈላልዮም። እዚ ስቕ ኢልካ ምስሉይነት ወገናተይ እንዳበልካ ዝሰብኩ ኣብዚ ሰዓት እዚ ኣንጻር ህዝብን መንግስትን ኤርትራ ዝጉስጉሱ ኩሉ ሻዕ ናትና ከም ዘይኮኑ ሰዓት እዚ ክትርዳእኩም ኣለዎ። ናትና ኣይኮኑ ብጭራሽ፣ በቦኦም ዝተወልዱ ወይ በዲኦም ዝተወልዱ። እዚ ከማን 30 ዓመት ዝተገዝአት ሃገር ግድን እዩ ካብ ትግራይ ካብ ገለ ካብ ገለ ክወላለዱ ባህሪ እዩ። እዚ እኳ ምሕር ጽኑዓት ኮይነን ኣዴታትና ኣቦታትና እውን ከምኡ ኮይኖም እምበር ካልእ ከማን ይመጸ። ግን ኣብዚ ደገ መጺኡ ዘሎ ሕጂ ሕማም ቅልውላው ናይ መበቆል ዘለዎም ኣብዚ ሕጂ ክዕገርግሩ ክእሉ፣ ብወያነ ከዓ ዕሱባት ከዓ ኣለዉ ኣብቲ ሃገር ዘይኣትዉ። ግን ዋላ እሶም ከማን ቅድም መንነቶም ከኽብሩ ኣለዎም። ሃገራዊ መንነት ኩሉ ሻዕ ክተኽብሮ ኣለካ። ንስኻ ክትከብር ተኾንካ ንመን ኢልካ ኢኻ ተኽብር? ሃገራዊ መንነት እንድሕር ተኽብር ኮንካ ህዝብኻ ቅድም ኣኽብር። ህዝብኻ ኣይትጸርፎን ኢኻ። ህዝቢ ኣይጽረፍን እዩ፣ ነውሪ እዩ። ካብ ህዝቢ ተፈጥረ ንህዝቢ ኣይጸርፍን። ካብ ማህፀን ኣዲኡ ዝወፀት ማህፀን ኣዲኡ ጸርፋ ክእል ኣይጸርፋን እዩ። ዓሻ ተኾይኑ ጥራይ ዝጸርፍ ወይ ደይናታ ተኾይኑ ወዲ እዚኣ ጓል እዚኣ ዝብል ሰብ ዓሻ ጥራይ። ስለዚ ኩሉ ሻዕ እቲ ንሕና ንብሎ ወይ ንሕና ንዛረቦ ኣብቲ መጀመርያ ኣብቲ መሰረታዊ ሓቅታት እንድሕር ኣድሂብና፣ ኣብቲ መሰረታዊ ዕላማታት እንድሕር ኣድሂብና፣ ዝኾነ ናይ ሓሳብ ፍልልይ ክህሉ ይኽእል እዩ፣ ግን ናይ መንነት ፍልልይ ክህሉ የብሉን። ኣብ መንነትና ከዓ ፍልልያት ክህሉ የብሉን። ስለዚ ምናልባት ኣነ ናይ ነፃ ርእይቶ ስለ ዝኾነ ኣነ ንዓኹም ዕድል ክበኩም እየ። መወዳእታ ምናልባት ንዓይ ሃይ ዝበልኩም ኣለኹም ክበኩም ዕድል ማለት እዩ። ተስፋሃንስ ጸጋይ። ሄሎ። መርሓባ ወዲ ጸጋይ፣ ከመይ ኣምሲኻ? እዛ ነፃ ዲኻ ነፃ? እዎ፣ ናፃ ማይክ እዩ ዘሎ። ከይትህሉ ስራሕ ድማ። ኣብ ላይፍ እኮ እየ ዘለኹ። ኣብ ላይፍ? እወ። ሕራይ እንታይ ትብል ወደይ? እስከ በል። እዎ፣ ናፃ ማይክ እዩ ዘሎ። ናፃ ማይክ፣ ናፃ ዘተ ማለት እዩ። ክትዛረብ ትኽእል ኢኻ። ሒዝካያ ከለኻ ወይ እንድሕር ዘይሓሰብካሉ እውን ክትወርድ ትኽእል ኢኻ። ደዊልካለይ ኢለ እየ። ሕራይ እንታይ እዩ ዘሎ ዘተ ንገረና፣ እንታይ ኣሎ? ናፃ ዘተ፣ ናፃ ዘተ። ደስ ዝበለካ ሕቶ ኣለካ፣ ርእይቶ ኣለካ፣ ወይ ነቐፌታ ኣለካ፣ ወይ እውን ክትብሎ ትደሊ ነገር ተለካ፣ ናፃ ዘተ። በል እስከ ደሓን በል። ነፃ ዘተ ካብ ኮነሲ፣ ሕጂ መበል 25 ኢዮቤልዩ ናይ ምምስራት ናይ ሳዋ እንዲ ዘሎ ሕጂ ኣብ ኤርትራ። ንሕና እዞም ኣብ ስደት ዘለና መንእሰያትን ሰባትን ከዓ ሓድነትና ኣክቢርና ሓያላት ኮይንና ኩሉ ክንገብሮ ዝግባኣና ነገር ክንገብር። ሰብ ክጋገ ይኽእል እዩ። ኣበሳ ዘይገብር የለን፣ ሓጢኣት ዘይገብር ሰብ የለን፣ ክጋገ ዘይኽእል ሰብ የለን። መሰተካ ከጋግየካ እዩ፣ መሲልካ ትጋገ ኢኻ። ኣብዚ እዋን እዚ ሃገርና ኣብ ሓድሽ መጻኢ ሰላም ኮይኑ፣ ጅሆ ሒዝና ዝነበረ ናይ ኢትዮጵያን ናይ ኤርትራን ኲናት ዝነበረ ኮይኑ፣ ሃገርና ትህነጸሉ ኣበርክቶና ነበርክተሉ ግዜ ስለ ዝኾነ፣ ህዝብን መንግስትን ኤርትራ፣ ህዝባዊ ግንባር፣ ኩልኻ ኣብ ደገ ዘለኻ ብውልቅኻ ትነብር ተኾንካ፣ ገንዘብ ኣዋህሊልካ እንተሊኻ፣ ብጉጅለኹም ብውልቂ፣ ሃገር ኩሉ ማዕጾ ከፊታቶ ኣላ። ስለዚ ኩሉ ሰብ ገንዘብ ኣዋህሊሉ ሒዙ ኣብ ዓዱ ወፍሪ ክገብር፣ ንርእሱ ረቢሑ ንሃገሩ ከረብሕ፣ ንቁጠባ ናይ ኤርትራ ከዕቢ ከም ዘለዎ። ሕጂ መመኽኔታ ምስምስ ገለ የለን ሕጂ። መንግስቲ ሕጂ ሓደ ንጹርን ዝኾነ መንገዲ ሒዙ እዩ ዝኸይድ ዘሎ። እሱ እንታይ እዩ? እቲ ናይ ኲናት ኩነታት ስለ ዝተወንዘፈ፣ ናብ ዜሮ ስለ ዘውረድናዮ፣ ሕጂ ኣብ ሰላም ስለ ዘለና፣ ዝኾነ ሰብ ኣብ ስደት 30 ዓመት፣ 40 ዓመት ዝገበረ ሰብ፣ ገንዘብ ክህልዎ ይኽእል፣ 10 ዓመት ዝገበረ ዘቐመጠ ተሎ፣ ብውልቁ ድዩ ብሓባር ድዩ፣ ሃገር ናትኩም እያ፣ ኣልምዕዋ፣ ሃገርኩም ህነጹ፣ ንርእስኹም ከኣኒ ርብሑ። መንግስቲ ኩሉ ማዕጾታት ከፊትዎ ኣሎ። ኣብ ዝኾነ መንገዲ ኩላትና ሕጂ ኩሉ ኣንፈትና ንዓድና፣ ፍልልያትና ኣጽቢብና። ኣብ ኤርትራ ምፍልላይ፣ ፍልልይ ክህሉ ንቡር ፍልልይ፣ ሓቀኛ ፖለቲካዊ ኣረኣእያ ሃልዩ ካብዚኣ እዚኣ ትሓይሽ ክብል ሰብ ንቡር እዩ። ግን እዚ ኣብ ፌስቡክ ንዛረቦ፣ እዚ ክንቋየቆ ንውዕል፣ ምትሕስሳብ ክብረት ስለ ዘይምጽእ ሰብ ክከባበር ከም ዘለዎ፣ ናይ ሓሳብ ፍልልይ ኣብቲ ዘፈላልየካ ገዲፍካ ኣብቲ ዘረዳድኣካ ክትዛረብ፣ ሓውኻ ምዝላፍ ዘይጽቡቕ፣ ኣተሓሳስባኻ ከተረድእ ምድላይ ደኣ እምበር ንሰባት ብሓይሊ ዘይምድላይ። ኣነ ተቃዋማይ እየ እሞ ስለምንታይ ሰብ ድግፍ ኢልካ ንሰብ ኣንጻር ሰብ ዘይምኻድ። እቲ ምድጋፍ ንባዕሉ ዕላማ ስለ ዝኾነ ንስኻ ትቃወም ተሊኻ፣ ነቲ ኣንጻርካ ዘሎ ሰብ ናባኻ ከተምጽእ ክትጽዕር ክትደክም ከተረድእ ደኣ እዩ ዘለካ እምበር ከተፈራርሕ ከተፋጥጥ የብልካን። ምኽንያቱ ዲሞክራሲ ኢልካ ትሓስብ ተሊኻ ኮንካ ሰብ ክስዕበካ ኣለዎ፣ ቅኑዕ መንገዲ ክህልወካ ክኽእል ኣለዎ። ናይ ሓሲብካ ኮንካ ማለት እዩ። እዚ ግን ቀደም ንዓና ክነግረና ዝኽእል የለን። ንህዝቢ ኤርትራ ወይ ንህዝባዊ ግንባር ክነግሮ ዝኽእል ብዛዕባ ሓድነት የለን። ቀደም ነቒሕናሉ፣ ሒዝናዮ መጺና። ንዕኡ ከመይ ጌርና ንዕቅቦ ደኣ እዩ ከቢድና ዘሎ እምበር፣ ብዛዕባ ሓድነት፣ ብዛዕባ ተጻዋርነት፣ ፍሉይነት፣ ብዙሕነት ኣብ ህዝቢ ኤርትራ፣ ትሽዓተ ብሄር ከመይ ገይሩ ኣብ ሓደ ቁራዕ በሲሉ ኣሎ፣ ከመይ ጌርና ኣብ ሓድነት ንኣምን፣ ከመይ ጌርና ኤርትራውያን ኮይንና መጺና፣ እዚ ርእሱ ዝኸኣለ ካልእ ኣርእስቲ ስለ ዝኾነ፣ ዝኾነ ሰብ ሓሳብ ፍልልይ ኣለኒ ዝብል፣ እዚ ፌስቡክ ክትረብሕ ደሊኻ ወይ ኣብቲ ዩቲዩብ ገንዘብ ደሊኻ ዘይኮነ፣ ብቕንዕና ናይ ብሓቂ ቅኑዕ ኮይንካ ንሃገር ዘርብሕ ሓሳብ ሒዝካ ዋላ ኣብ ደገ ክትዛረብ ሰብ ክሰምዓካ ባህ ክብሎ መታን ቅኑዕ ዝኾነ መረዳእታ ክህልወካ ከም ዘለዎ፣ ናይ ብሓቂ ሃገራዊ ሰብ ኮይንካ እዚኣን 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 ኣብ ኤርትራ ኣይተገብራን ኢልካ ሰብ ዋእ ሓቂ እውን ክብለካ ክኽእል ከም ዘለዎ፣ ስኢልካ ንስለ ዘረባ ጥራሕ ክዝረብ ከም ዘይብሉ፣ እቲ ቀንዲ ዕላማና ግን 90% ኩሉ ሰብ ናብ ዓዱ ብውልቁ ወፍሪ ክገብር፣ ብጉጅለኹም፣ ብጋንታኹም፣ ብውልቅኹም፣ ኤርትራ ማዕጾኣ ኩሉ ከፊታቶ ኣላ። ኩልኻ ኤርትራዊ ኣብ ደገ ዘለኻ ገንዘብ ኣለኒ ትብል ተሃሊኻ፣ ናልኩም ሓዳስ ኤርትራ ትኸይድ ኣላ። ገንዘብኩም ኣማዕብሉ፣ ገንዘብና ነማዕብል እቶም ዘለኩም እምበር፣ ንሕና እኳ የብልናን፣ እዞም ሓደሽቲ እንታይ ኣሊና? ወስኑ ወደሓንካን ብወገነይ። ኦኬ፣ ቴንክ ዩ ጸጋይ፣ የመስግነካ። የቐንየለይ ኣነ እውን። ታንክ ዩ። የቐንየልና። መርሓባ። በዓል ሓንቲ በትሪ ዘውዲ ገብረ ኣምላኽ። ብፀይቲ ዘውዲ ከመይ ኣምሲኺ? መርሓባ መርሓባ፣ ከመይ ኣምሲኻ? መርሓባ መርሓባ፣ ከመይ ኣምሲኺ? መስገን መስገን፣ ግርም ደሓን ደሓን፣ ግርም ደሓን ኣምሲኻ? ፅቡቕ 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 ፅቡቕ። ትከታተልና ኣለኺ ዲኺ? እወ እከታተል ኣለኹ፣ እወ እከታተል ኣለኹ። ሕራይ ቀፅሊ፣ ናፃ ዘተ እዩ ዘለኹም፣ ድሌትኪ ዳሕድሕዮ። መርሓባ መርሓባ፣ እቲ ዝበሃል እኳ ኩሉ ኢልካ ኢኻ ዝገደፍካ የብልካ። ኣብ መደብካ እኳ ዋላ ሓንቲ እንታይ ሽም የብለይን፣ ኣጆኻ ከም ቀደምካ ጥራይ እየ ዝብለካ፣ ኣጆኻ እውን ኣየድልየካን እዩ፣ ኣጆኻ ኣቲካ ደሓን። ሕጂ እዞም ኩሉ ግዜ ክንዛረብ ከለና ሲ ብዛዕባ ተቃወምቲ ዝበሃሉ ሲ ኣለዉ ኢልና ከማን ክንሓስብ የብልናን፣ ብመሰረቱ ስለ ዘየለዉ። እንታይ እዮም ደኣ ዘለዉ እንድሕር ኢልና፣ ንዓናን ንህዝቢ ኤርትራን ንመንግስቲ ህዝቢ ኤርትራን ዕግርግርን ሕንፍሽፍሽን እትዮም እዛ ኤርትራ ትበሃል ዘላ ሃገር ዕጫ ከምተን ናይ ካልኦት ሃገራት ዝነበራ ሃገራት ኮይነን ተባታቲነን ዘለዋ፣ ከም በዓል ዒራቕ ይኹን ኣፍጋኒስታን ይኹን ሊብያ ይኹን ሲርያ እዛ ሕጂ ንሪኣ ዘለና፣ በዓል ሕጂ እውን እንደገና ዲስታብላይዝ ክገብሩወን ዝደልዩ ዘለዉ ዓበይቲ ሃገራት ከም በዓል ኢራን ዝኣመሰላ ይኹና፣ ኩሎም ብምሉኣን ሃገራት ዝነበራሲ ሃገራውነተን ጠፊኡስ ዳግማይ ሃገር ክኾና ድየን ኣይክኾናን ኣብ ዘተሓሳስብ ኩነታት እየን ዘለዋ። ኩለን ዓይነን ዲስትራክትድ እዮም ኮይነን ማለት እዩ። ንዓና ከምኡ ንምግባር እዮም መፂኦምና እዞም ከዳዓት ኤርትራውያን ብሓፂሩ። ሓደ ሰብ ኣብ ታንክታት ናይ ወያነ ተወጢሑ ዝመፀካ፣ ምስ ወያነ ተሰማሚዑ ዝመፀካ፣ ምስ ወያነ መኺሩ ዝመፀካ እንታይ እዩ መደቡ ነይሩ ማለት እዩ? ኤርትራ ሊብያ ክገብራ፣ ኤርትራ ዒራቅ ክገብራ፣ ኤርትራ ኣፍጋኒስታን ክገብራ ካልእ ዕላማታት ኣይነበሮምን ብመሰረቱ። እዚኣቶም ብከምዚ ዓይነት ኢና ክንሪኦም ወይ ክንጥምቶም ዝግባና። እዚኦም ደመኛታት ህዝቢ ኤርትራ፣ ሃገር ኤርትራን እዮም ብመሰረቱ። ንውልቃዊ ረብሕኦም ጠጠው ዝበሉ ጥራይ፣ ንውልቃዊ ረብሓ። ሕጂ ንምንታይ ንውልቃዊ ረብሑ ጠጠው ኢሉ ሰብ ክትብሎ ኣይትኽእልን ኢኻ። ምኽንያቱ ኩሉ ግዜ ደቂ ሰባት ነናህና ውልቃዊ ባህርያት ስለ ዘለና፣ ስስዐ ናይ ስልጣን፣ ስልጣን ምስ ሓዝካ እንታይ ክትገብር? ኣብ ልዕሊ ኮረሻ ኮፍ ኢልካ መፂእካ ነቲ ትሕቴኻ ዘሎ ህዝቢ ከተጋፍዕ፣ ከተባሳብስ፣ ወይ ከዓ ብኢድ ኣዙር ጌርካ ምስ ካልኦት ሃገራት ተሰማሚዕካ ነቲ ሃገር ኣሕሊፍካ ክትህባ ኣብ ትሕቲ ሓድሽ መግዛእቲ ዳግማይ ንምቑራና ነቲ ሃገር ከም ምዃኑ ጥራይ ክንርድኦ ክንክእል ኣለና። እዚ እቲ ቀንዲ ዕላማ ታርጌት ኖ ዋትስኤቨር በቲ ንብል በቲ ንኺድ ኤርትራን ህዝቢ ኤርትራን ከም ሃገር ክንህሉ ስለ ዘይተደለና ከም ሃገር ጠጠው ንኸይንብል ንዓና ንምብትታን ብዝተፈላለየ ዓይነት መንገድታት ስልትታት እንዳተኻየደ ብዓበይቲ ሓያላት ሃገራት እንዳተመወሉ ኢንክሉዲንግ ወያነ ንገዛኡ ዘይተኣደነ ቢልዮን ሚልዮናት ዶላራት እንዳተዋህቦ ንዓና ከም ሃገር ንኸይንህሉ ፋሕብትን ንኸእትውልና ኢሎም ዝመፁ ከም ምዃኖም ክንፈልጥ ክንክእል ኣለና። ኩሎም ብምሉኦም መድረኽ ይኹን መፂኦም ነይሮም በዓል ዶክተር ኣሰፋ፣ በዓል ዶክተር ዓንደብርሃን ይኹኑ ካልኦት ዝተፈላለዩ ገዳይም ተጋደልቲ ይኹኑ እንታይ እቲ ዕላምኦም? እንታይ እቲ ዕላምኦም? እንታይ ስነ ሓሳብ ኣለዎም እዚኦም? እንታይ ስነ ሓሳብ ሒዞም እዮም መፂኦም ዝቃወሙ ዘለዉ? ንሕና ግንባርና ግንባር ህግደፍ፣ ግንባር ህዝባዊ ግንባር ማለት እዩ። ንፁር ዝኾነ ስነ ሓሳብ ዘለዎ ኣብ መፅሓፍ ዝሰፈረ ዝተፃሕፈ ማለት እዩ። ንድፍታት ወይ ቻርተራት ኣለዎ ማለት እዩ። ንማሕበራዊ ፍትሒ ከንግስ ዝኽእል ስነ ሓሳብ ናብ ሶሻል ጃስቲስ ከምፅእ ዝኽእል ኣብ ውሽጢ ኤርትራ ኣብ ኩሉ መዳያት ፖለቲካዊ ይኹን ቁጠባዊ ይኹን ማሕበራዊ ይኹን ባህላዊ ይኹን እንታይ ክንከውን ኣለና ኢሉ ብንፁር ዝኸይድ ግንባር እዩ ዘለና ንሕና ህግደፍ ማለት እዩ። እዞም ስቕ ኢሎም ዝቀላቀሉ ዝተፈላለዩ ዓይነት ጉጅለታት እንታይ ስነ ሓሳብ ኣለዎም? እንታይ ዓይነት ፍትሒ እዮም ከምፅኡ ዘለዎም ህዝቢ ኤርትራ? ሓንቲ ዓይነት ፍትሒ ከምፅኡ፣ ሓንቲ ዓይነት ሓሳብ ዝበሃል ከማን ብምንም ተኣምር የብሎምን። እንታይ እቲ ዕላምኦም? ኤርትራ ዲስታብላይዝ ጌርካ ሊብያ ምግባራ። ንሳ እያ ሓንቲ ዕላማ። ህዝቢ ንህዝቢ ነንሕድሕዱ ብሃይማኖት ምስልምናን ክርስትምናን እንዳበልካ፣ ዋላ እዚ ናይ እስላማዊ ጥርኑፍነት ንገዛእ ርእሱ፣ ዋላ እዚ ናይ ክርስትያናዊ ጥርኑፍነት ንገዛእ ርእሱ ብብዝሒ ኣብ ጎስጓስ ዝካየደሉ ቀፃሊ ኣብ ደገ ይኹን ኣብ ውሽጢ እውን ይኹን ፀገም ንክፈጥሩ ሸክ ዝብሉ እንታይ እዩ? ኩሉ ግዜ ነቲ ህዝቢ ነንሕድሕዱ ከተተፋፍኖ፣ ህዝቢ ነንሕድሕዱ ስኒትን ፍቕርን ከይገብር ከምተን ካልኦት ዕጫ ናይ ካልኦት ሃገራት ንክንከውን ደኣ እምበር ናይ ብሓቂ ስነ ሓሳብ ሃልይዎም ኮይኑ እዞም ጉጅለታት እዮም ንብሎም ዋላ ውልቀ ሰባት እዮም። ውልቀ ሰባት እዮም መብዛሕትኦም እውን ንብሎም። ሰዓርቲ እኮ የብሎም፣ ውልቀ ሰባት እዮም መብዛሕትኦም። እዞም ውልቀ ሰባት እዚኣቶም ሲ እንታይ እዩ እቲ ዕላምኦም? እቲ ዕላምኦም ሲ ርዱእ እዩ ካብ መጀመሪኡ። ካብ G15 ጀሚርካ ርዱእ፣ G13 መፂእካ ርዱእ፣ እቶም ንግሆ ንግሆ ዝቀዳድሓ ዘለዋ ናይ ስድራ ቤታት ይኹኑ፣ ናይ ጉጅለታት ይኹኑ፣ ናይ ኣሕዋት ይኹኑ፣ ተቃወምቲ ኢና ዝብሉ፣ ተረፍራፍ ናይ ጀብሃ፣ ጀብሃ ብ 1981 ናፅያ የላን ተወዲኣ። እዞም ኩሎም እኽብካብ እዚኣቶም ዝተበታተኑ ሲ ንርእሶም ከማን ክጥርነፉ ኣይክእሉን እዮም። ምክንያቱ ነናቶም ሕማም ስለ ዘለዎም፣ ነናቶም ሕማማት ስለ ዘለዎም፣ እቲ ሕማሞም ነንሕድሕዶም የበላልዖም ስለ ዝኾነ፣ ስኒትን ፍቕርን ገይሮም ብሓንሳብ ክኸዱ ኣይክእሉን እዮም። ነናቶም ፀገም ዘለዎም እዩ። ቀንዲ ዕላማ ግን እዚ ኩሉ ምወላ ናይ ገንዘብ ዝግበር ዘሎን ዝነበረን እንተ ደኣ ርኢናዮ፣ ክሳብ ሕጂ ዲጂታል ወያነ ንገዛእ ርእሱ ዝሰርሓሉ ዘሎ፣ ኤርትራ ከም ሃገር ክትህሉ ስለ ዘይትደሊ፣ ዕጫ ናይ ካልኦት ሃገራት ከጋጥመና ምእንቲ ብከምዚ ዓይነት ጥራይ ኢና ክንሪኦ ዘለና እምበር፣ ተቃወምቲ ኣለዉ ኢልና ከማን ክንዛረብ ብምንም ተኣምር የብልናን። ምክንያቱ ዝረኣናዮ ስነ ሓሳብ፣ ዝረኣናዮ ውድብ፣ ዝረኣናዮ ዝተወደበን ዝተጠረፈን ህዝቢ ስለ ዘይረኣና። መን እዩ ዝዛረብ ዘሎ ብፌስቡክ፣ ኣብ ሶሻል ሜድያ? ኣብዚ ዜሮ ድርባይ እኮ እዮም ዝዛረቡ ዘለዉ። ዓናጅል፣ ኣእምሮ ዘይብሎም፣ ሓንጎል ዘይብሎም፣ ገለ ዘይብሎም ወፂኦም ክፃረፉ ውዕሉ፣ ክቋየቑ ውዕሉ፣ ኣንፃር ህዝቢ ኤርትራ፣ ኣንፃር መንግስቲ ኤርትራ፣ ቆልቁን ፀርፍን ገለ መሌታትን። ዋላ እቶም ንመሰላት ናይ ደቂ ሰባት ንጣበቕ ኢና ዝብሉ ንርእሶም እውን ንገንዘቦም ኢሎም እዮም ዝሰርሑ ዘለዉ። ይቕድሙ እዮም ዘለዉ። ንመን? ነቶም ጸዓዱ። እንታዋይ ጻዕዳ እዩ ንዓይ ኣብ ስዊድን ኮይኑ ዋላ ኣብ ሆላንድ ዋላ ኣብ ዳኒማርክ ኮይኑ ብዛዕባ ሃገረይ ንዓይ ዝጣበቐለይ? Who is he? ዝጣበቕ እንተኾይኑ ብዛዕባ መሰላት ናይ ሃገሩ ይጣበቕ። ብዛዕባ ናይ ሃገረይ እንተኾይኑ ኣነ ባዕለይ ኣለኽዎ። እንታይ ክኸውን ንሶም ዞም ጸዓዱ ባዕና ዝጣበቑ? እንታይ ገድሶም ብዛዕባ ንሕና ባዕልና ከለና ዋናታት ናይ ሃገርና ኮፍ ኢልና ከለና ሲ እንታይ ስለ ዝገደሶም እዮም እዞም ጸዓዱ ሲ ንህዝቢ ኤርትራ ስለ ዝሓለዩሉ ድዮም ናይ ብሓቂ ሓልዮት ናይ ብኸም ናይ ህዝቢ ኤርትራ ሓልዮምሉ ዘይኮኑሲ ነቲ ህዝብን ሃገርን ክትህሉ ስለ ዘይደለዩ ነቲ ህዝቢ ዕግርግር ምሕንፍሽፍሽን ምእታው ዝተበገሱ ከም ምዃኖም ክንርዳእ ክንክእል ኣለና። ምኽንያቱ ዝሓልየልካ እንድሕር ኮይኑ ደገፍ እዩ ዝገብረልካ እምበር ተቃዋማ ንዕኡ ከም ዝበሉ ንዑ ከም ዝበሉ እንዳበሉ ተቃዋማ ኣይኮኑ ዘምፃልካ። እንድሕር ናይ ብሓቂ ንስኻ ማሕበራዊ ፍትሒ ከርግስ ኣነ ተበጊሰ ኣለኹ ደግፉኒ ክትብል እንድሕር ኮይንካ ክሕግዙኻ እንድሕር ዝደልዩ ኮይኖም ብኣወንታ መፂኦም ብዝተፈላለየ ዓይነት ናይ ቁጠባ ድዮም ክሕግዙኻ ክእሉ፣ ናይ ስነ ሓሳብ ክሕግዙኻ ክእሉ፣ ካልእ ክሕግዙኻ እውን ይኽእሉ እዮም። ግን ክሕግዙና እውን ኣይደልዮም እዮም ንዓና ከም ሃገርን ከም ህዝብን። እንታይ ደኣ ክበታትኑና ከምተን ካልኦት ሃገራት ኮይንና ንክንተርፍ እዮም ዝደልዩ። ነዚ ኢና ንሕና ሕጂ ዝኩሉ ቃልስታት ንሓልፍ ዘለና፣ ክሳብ ሕጂ ንምክት ዘለና፣ ኣብ መኸተ ዘለና፣ ክሳብ ሕጂ ንህላውነትና ከም ሃገርን ከም ህዝብን ክንህሉ ስለ ዘለና ኢና ንሕና ክሳብ ሕጂ ንህላውነትና ተቢዕና ንቃለስ ዘለና። እንተ እቶም ካልኦት ንሪኦም ዘለና ግን ኣለዉ ኢልካ ከማን ክሕሰቡ ጨሪሶም የብሎምን የብልናን ማለት እዩ። ግን እንታይ ኮይኑ እዩ እቲ መንእሰይ ዝደናገር ዘሎ? እንታይ ኮይኑ እዩ እቲ ኤርትራዊ ዜጋ ዝደናገር ዘሎ እንድሕር ኢልና ናይ ኣተሓሳስባ ሽግርን ጸገምን ዘንቆሎ እዩ። ንስኻ ብዛዕባ ሃገር ብዛዕባ ህዝቢ ኣብ ክንዲ ትሓስብ ብዛዕባ ሃገርን ብዛዕባ ህዝብን ትሓስብ እንድሕር ኮይንካ ካብ ዝኾነ ይኹን ጸቢብ ኣረኣእያዊ ነጻ እንድሕር ኮይንካ ክርድኣካ ይኽእል እዩ እቲ ጸገምን እቲ ሽግርን። ህዝባዊ ግንባር ክጋደል፣ ህዝባዊ ግንባር እዚ ኩሉ መሪር ኲናት ኣሕሊፉ ንሰውራ ኤርትራ መሪሑ ናጽነት ከምጽእ ከሎሲ ሃገር ኣውሒሱ ሃገር ኣረኪቡ። ሕራይ ከመይ ጌርና ከ ነዛ ሃገር እዚኣ ንህነጻ ብቁጠባ ኢልካ ክትሓስብ ክትክእል ኣለካ። ከመይ ጌርና ባህልና ንዓቅብ? ከመይ ጌርና ካብዚ ባህላዊ ወራራት ነጻ ንኸውን? ከመይ ጌርና ካብዚ ናይ ሃይማኖታዊ ምትእትታው እስላማዊ ጥርኑፍነት ይኹን ሃይማኖታዊ ጥርኑፍነት ካልእ ክኣትዋ ብሃገር ኢኻ ክትሓስብ ዘለካ። ብሃገር ዘይትሓስብ እንተኾይንካ ብቃጭኦታትን ብደንበታትን ብጸቢብ ኣተሓሳስባን ብዓዲ ዓድኻን ብኣውራጃነትን ካልእን ካልእን ሕጂ ንሪኦ ዘለና ትሓስብ እንድሕር ኮይንካ ሃገር እውን ክንምስርት ኣይምኽኣልናን ንሕና። ግን ንሕና ሃገር ኢና መስሪትና፣ ሃገራውነት ኢና መስሪትና። ካብቲ ሓደ ሃገራውነት ንኸስርት እዚ ናይ 1964 ዝተበገሰ ሳዋ መሰልጠኒ ማእከል መንእሰያት ማለት እዩ። እዚ ዓቢ ተራ እዩ ተጻዊቱ። ሕጂ ኩለን ናይ ትሽዓተ ብሄራት ናይ ናይ ኤርትራ ዘለዋ ብሙሉአን ብዘይ ኣፈላላይ ብዘይገድስ መን ወዲ መን ሃብታም ይኹን ድኻ፣ ማእከላይ መነባብሮ ይኹን፣ ካብ ገጠር ይኹን ካብ ከተማ ይምፃእ፣ ኩሉ ብማዕረ ብሓንሳብ ሳዋ ወሪዱ። ሳዋ ወሪዱ ከዓ ኩሉ እቲ ኣገዳሲ ዝኾነ ወተሃደራውን ፖለቲካውን ትምህርትታት ይቐስም፣ ይመሃር። ኩሉ ብምሉኡ ከዓ እቲ ናይ ትሽዓተ ዜጋታት ናብኡ ይራኸብ። ሓንቲ ድምፁ ከዓ እንታይ እያ? ኤርትራ። መንነቱ ከዓ ኤርትራውነት። ነዚ ጥራይ ኢኻ ኤርትራዊ ከም ምዃኑ ጥራይ ኢኻ ብሃገሩ ከም ዝሓስብ ክትገብሮ ዘለካ እምበር ብቋንቋታትን ብደንበታትን ብፀቢብ ኣረኣእያትን ክሓስብ ትገብሮ እንድሕር ኮንካ ገና ኣብ 200 300 ዓመት ንድሕሪት ኣለኻ ማለት እዩ፣ ድሒርካ ኣለኻ ማለት እዩ። ስለዚ እቲ ናይ ኣተሓሳስባ ፀገም ሽግር እዩ ዝፈጥር ዘሎ እምበር እቲ ብሃገር ትሓስብ እንድሕር ኮንካ ምስ መንግስቲ ኤርትራ ሕጂ መንግስትና ከምዝን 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 ክገብር ኣለዎ፣ መንግስትና ከምዝን ከምዝን ክገብር ኣለዎ፣ ንሃገርና ከምዝን ከምዝን ክንገብረላ ኣለና ኢልካ ክትዛረብ ዘለካ። እንተዘይኮይኑ ኣንፃር ሃገርካን ኣንፃር ህዝብኻን ጠጠው ኢልካ መሳርሒ ናይ ካልኦት ገበርቲ ስርዓታት ኮንካ፣ መሳርሒ ናይ ጭፍራ ወያነ ኮንካ ነርካ፣ እንደገና ከማን ሕጂ ብውሽጢ ውሽጢ ምስ ዲጂታል ወያነ ተዓሲብካ ካልእ ተንኮላትን ክፍኣት ግብርን ትገብር ዘለካ ኩልካ ንኤርትራ ዲስታብላይዝ ንምግባርን ኤርትራ ከም ሃገር ንኸይትህሉ ንህዝቢ ኤርትራ ንኸይህሉ ከም ምዃኑ ጥራይ ብከምዚ ጠሚትና ኢና ንሕና ክንምክቶ ዝግባኣና። እቲ ሓቂ ከዓ ንሱ እዩ። ክቡር ብጻይ ፕረዚደንት ኢሳያስ ኣፈወርቂ ቅድሚ ኢንተርቪው ናቱ ንሰምዖ እንድሕር ኮንና ቅድሚ እዘን ኩለን ሃገራት ኮይነን ዝነበራ ዲስታብላይዝ ኮይነን ዘለዋ ዩጎስላቪያ ንመጀመርያ ምስ ተበታተነት ናብ ሰለስተ ቃለ መሕትት ክገብር ከሎ ኣነ ብእዝነይ ሰሚዐዮ። ሕጂ እቲ ቀንዲ ዕላማ ዘሎ ናይ ምዕራባውያን ሃገራት እንታይ እዩ? ንሃገራት እንዳወረድካ ዲስታብላይዝ እንዳገበርካ ሃገራት ከም ዘይኮና እንዳገበርካ ሃገራት ከም ዘይኮና እንዳገበርካ በብቁሩብ በብቁሩብ ቀስ እንዳበልካ ናብ በዓል ሶቪየት ሕብረት ገጽካ ናብ በዓል ቻይና ከድካ እታ ናይ ኢምፔሪያሊስት ከምዚ መደባት ከም ዝነበሮም ድሕሪ ናይ ዩጎዝላቪያ ከም ታሽሙሲ ዝንበ ነቢይ እዩ ዘለና ንሕና። ነቢይ ነቢ ኣለና ንሕና ኣብ ሃገርና ሓደ ነቢይ ይኸውን ናይ ብሓቂ ክገርመኩም ንሕና እንዝሰምዖ እንዝሕገርና ጥብ ኢልና እንታይ ይዛረብ ኣሎ እንታይ ይብል ኣሎ ኣብቲ ኢንተርቪው እቲ ንሱ ዝብሎ ኩሉ ግዜ ኣብ ባይታ እዩ ዝግበር። ድሕሪ ናይ ዩጎዝላቪያ ናይ መን መፀ? ዒራቅ። ድሕሪ ዒራቅ መን መፀት? ኣፍጋኒስታን። ድሕሪ ኣፍጋኒስታን ሲርያ። ድሕሪኡ መን መፀት? ዩክሬን። ድሕሪኡ ኣብ ዩክሬን እኮ ቻሌንጅ ክገብሮም ስለ ዘይከኣሉ ንሶቪየት ሕብረት እዮም ጠጠው ኢሎም እምበር መደቦም እኮ ንበዓል ሶቪየት ሕብረት ንምቕፃል እዩ ነይሩ። ብኡ ጌርካ ድሕሪ ሶቪየት ሕብረት መን ኣላ ማለት ይቻል። ከምዚ እንዳበልካ ዲስታብላይዝ ንምግባር እዩ ማለት እዩ። ኩሉ እቲ መደባት ተታሒዙ ነዊሕ እዋን ተሰርሓሉ። ኤርትራ ከዓ እታ ቀዳመይቲ ካብ ኩለን ታርጌት ዝኾነት ኤርትራ እያ። ኤርትራ መጀመርያ ኢና ንሕና ታርጌት ኮይና ብመን? ብወያነ። እቲ ኣብ ኣምባሳደር ኣሜሪካ ዝነበረ ናይ መጀመርያ ዕላማታት ኣካይዳ ናይ መንግስቲ ኤርትራ ምስ ረኣየ እዩ ኲናት ኣብ ልዕሊ ኤርትራ ዝኣወጁልና። ንሕና ወያነ ፈትዮም ዘይኮኑ ተገዲዶም ከደምቲ ኮይኖም ዝመፁ ንረብሓ ናይ ካልኦት ሃገራት ክብሉ እዮም ኣንፃርና ኲናት ዝወልዑ። ንዓና ዲስታብላይዝ ንምግባር ከም ህዝብን ከም ሃገርን ጠጠው ንኸይንብል ዝተበገሰ ኲናት ከም ምዃኑ ከይተበገሰ ከሎ ዝተነበይዎ እዮም። እዞም ናትና ነቢያት ይፈልጥዎ እዮም፣ ንኩልኻ ይዳለውሉ እዮም ማለት እዩ። ስለዚ ንሕና ነቢያት ኣብ ውሽጢ ሃገርና ኮይኖም ዝትንበዩ ብዛዕባ ኣካይዳ ናይ ከባቢናን ናይ ዓለምን ዝፈልጡን ዝዛረቡን እንታይ ክኸውን እዩ ኢሎም ንመጻኢ ኣብ ባይታ ዘንጽፉ ዓበይቲ በላሕቲ መራሕቲ ዝተዓደልና ህዝቢ ኢና። እዚ ስለ ዝኾንና ኢና ከም ሃገር ጠጠው ኢልና ዘለና ንሕና። እዞም ንፋስ ወሲድዎም ዘሎ ምስ ንፋስ ዝኸዱ ከብዶም ዝፈትዉ ከዳዓት ጠላማት ብጀካ ንዓይ ይጥዓመኒ ንኻልእ ኣይጥዓሞ ዝብሉ፣ ገንዘብ ከመይ ገይረ ኣብዛ ጁባይ ይመልእ ዝብሉ፣ ወይ ከዓ ከመይ ገይረ ስልጣን ኣነ ይሕዝ ዝና ይረክብ ዝብሉ ትርፍራፍ ናይ ጀብሃ ይኹኑ ትርፍራፍ ናይ ህዝባዊ ግንባር ዘለዉ ዝነበሩ ተጋደልቲ ይኹኑ ከምኡ ሲቪል ኢና በሃልቲ ይኹኑ ከምኡ ሸቀጥቲ ከም መሸቀጢ ኣብ ኤውሮጳ እታ ዝቐለለት ስራሕ እንታይ ይመስለኩም? ኣነ ኣባል ንመሰል ሰብኣዊ መሰል ክጣበቀ እንድሕር ኢልካ ኣይትሰርሕን ኢኻ። You are the worst lazy person። ምክንያቱ ብለለይ ክትብል ትውዕል ትሕሱ ብዓኮር ትልሕስ፣ ሸሓኒ ተልምፅ፣ ገለመለ ትብል፣ ምስ ኣንኮለ ዝብል፣ ሎቕሎቕ ትብል፣ ገንዘብ ከዓ ስቕ የብሉልካ ንሳቶም ማለት እዩ። ምክንያቱ እቲ ዕላምኦም ድልየቶም ከውቅዎ ዝኽእሉ ታርጌት ስለ ዘለዎ እቲ ረሳሕ ስራሕ ናብ ትዋፈር ማለት እዩ። ኣብ ክንዲ ሰሪሕካን ርሂፅካን እትበልዕን ማለት እዩ። ሕጂ ንሕና ክንገብሮ ዝግባኣና ኣተሓሳስባና ብሃገር ክሓስብ ጥራይ ክንክእል ኣለና። ንሱ እየ ዝብል ኣነ ኩሉ ግዜ። ዕድል ዝሃብካኒ ክብረት ይሃበለይ። ዘረባ ኣብዚሐ እዚኣ ወደሓንካ። ታንኪ ኣነ እውን ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ንዓኺ ብፀይቲ ዘውዲ። ይቐኒየለይ። መርሓባ መርሓባ። መርሓባ። ሕራይ ህይወት ግዜ እውን ኣኺሉ እዩ። ምናልባት ኣነ ልዕሊኹም እኮ ክዛረብ ኣይክእልን፣ ግን መደምደምታ ክገብረሉ ስለ ዘለኒ ምናልባት ኩሉ ግዜ ኣብዚ ዘለናዮ ዘመን ዝተጋገየ መንእሰይ ናብ ልቡ ዘይተመለሰ ኣሎ ኣይብልን እየ። ኩሉ እቲ ሽርሕን ጉርሕን ናይ ማሕበር ለማኖ ትግራይ ዘይተረድኦ ኣይብልን እየ። እቶም ዝበልዑን ካብኡ ናቶም ዘርኢ ዘለዎም ደቂ ጓሎም ይኹኑ ደቂ ወዶም ይኹኑ እዚኦም ክመሓየሹ ኢልካ ኣይኮነን። ምክንያቱ እቲ ሓንቲ ጡብ ኣዲኦም ስለ ተቐንዝዎም እንታይ እዮም ክገብሩ? ኩሉ ግዜ ክበኽዩ እዮም ክነብሩ። ሕጂ ከም ትንቢት ጌርኩም ከይትወስድዎ፣ ብፍላይ ሕጂ ብዙሓት ተጋሩ ትመፁ ኣለኹም። ዘርኢ ትግራይ ዝፀንተሉ ሰዓት ኣኺሉ እዩ። ኣሊኹም ረኣዩ፣ ይንዋሕ ይሕፀር ኣብዚ ሓፂር ግዜ። ይንዋሕ ይሕፀር ኣሊኹም ረኣዩ። ምናልባት ሕጂ እቶም ደቂ ጓል ወይ ከዓ ደቂ ወዲ ገሊኹም ብጨጎራ ገሊኹም ገለ ዝዓበኹም ብበለስ፣ ቀደም ለባማት ኣቦታት ነይሮም ኢኹም ተትኾኑ ጥራሕ እግርኹም ኣይምኸድኩምን። ትግራዋይ ጥራሕ እግሩ ድኸይድ ንቑፅ ፍጥረት ብመርገም ናይ ኣቦታትን ናይ ኣዴታትን ስጋብ ሕጂ ጫማ ዘይገበረ ኣብ 21 ክፍለ ዘመን። ርጉማን ቁርሱሳን እንተዘይትኾኑ ናይ ሰባት ክፉእ ትምነዩ፣ ምዕባለ ናይ ደቂ ሰባት ዘይትርእዩ፣ በጀካ ክፉእ ናይ ደቂ ሰብ ትምነዩ፣ ብክፉእ ከዓ ትበልዩ። ትግራይ ትበሃል ክፉእ እምበር ፅቡቅ ከይረኣየት ንዓለምና ትሓልፋ ዘላ። ስጋብ ሕጂ ጫማ እንታይ ምዃኑ ዘይፈልጣ ኣዴታትኩም፣ ስጋብ ሕጂ ሳሙና እንታይ ምዃኑ ዘይፈልጣ ኣዴታትኩም፣ ስጋብ ሕጂ ሓንሳእ ምስ ተገዝአ ክዳን ካልኣይ ክዳን ተኸዲነን ስጋዕ ተቆሪፁ ተሓፂቡ ዘይፈልጥ ኣዴታትኩም። ሕጂ እቶም ኣብዚ ትግራይ ተንኪፉ ውሕውሕ ትብሉ ብፍላይ ከም በዓል ድምፂ ወንጌል ኪድ ኣብቶም ኣኮታትካ ድዮም ሓወቦታትካ ሃፅ ኢልካ ኪድ። ሓፍ ኣይትበል፣ ኮፍ ኣይትበል፣ ገብሮ ነገር ይብልካ፣ ዓፈርፈር ኣይትበል። ኩሉ ሻዕ ክብሩ ዘይሕሉ ሰብ ክኸብር ኣይክእልን። ሰላም እውን ክነብር ኣይክእልን። ሰላም ናይ ሰብ ዘይደሊ ሰብ። ንሕና ምናልባት ግን ከም ደቂ ሰባት ኩሉ ግዜ ነቶም ኤርትራውያን እየ ዝብል፣ ኣነ ነቶም ሃጠው ቀጠው ዝብሉ ግዜኻ ምሕላፍ እዩ፣ ሰንከልከል መበል ተዘይኮይኑ። ኣብዛ ሰዓት እዚኣ ዝኾነ ኤርትራዊ ዘይተረድኦ ሽርሕን ጉርሕን ናይ ዓለም ኣሎ እንተኢለ ሸሞንተ ግዜ ገጹ ጸፍዖ ጥራይ ዘሎ። ብክልተ ሰለስተ ምርዳእ ተኣብይዎ ሸሞንተ ግዜ ገጽኩም ጸፍዕዎ፣ ድሕሪኡ ክርዳእኩም። ንሕና ከም ሃገር ክቡር መንነት ኣለና፣ ናይ ትሽዓተ ብሄር መንነት ኣለና። ብሉፃን ሕሩያን ዝተኸፍልሉ መንነት ኤርትራዊ ይበሃል። እዚ መንነት እዚ ብዘይካ ንኤርትራዊ ነዞም ተወልጀ ዝተዋሃበ ስለ ዝነበረ ኣብቲ ቅድም፣ ሕጂ ግን ዳግማይ ክወሃብ ዘይክእል ማለት እዩ። እቶም ተወልጀ በደየ ቦቦየ ሱዳን ተወሊደ ጨጎራ እንዳሸጥኩ ዶ ዓብየ ዶ ትብሉ፣ እዚ ኣይግባኣኩምን እዩ። ትረኽብዎ እውን ኣይትኽእሉ ኢኹም ካልኣይ ግዜ። ክብርታትኩም ስለ ዘይዓቀብኩም ከዓ ክትከብሩ ካብ ህዝቢ ኤርትራ ክብሪ ክትረኽቡ ከዓ ኣይትጸበዩ። ኣብዚ ኩሉ በደልን ሽግርን መከራን ኣብ ልዕሊ ኤርትራዊ ዝወረደ ዘርኢ ትግራይን ማሕበር ለማኖ ትግራይን ዝኾነ ኤርትራዊ ክርስዖ ኢልኩም ከይትሓስቡ። ንዕድሜና ሙሉእ ክንርስዖ ይንኽእል ኢና፣ ዘይረስዕ ከዓ ስለ ዝገበርኩም ማለት እዩ። ኣዴታትና ብሰንክኹም ብጥሜትን ዕርቃንን መይተን፣ ኣዴታትና ብሰንክኹም ወርቀን ተቐንጢጡ፣ ኣዴታትና ብሰንክኹም ብብጃማ ወፂአን ተሰጒገን፣ ኣዴታትና ብሰንክኹም ዘይክፈሉ ኣብ 21 ክፍለ ዘመን ብሉፃን ሕርያን ከፊልና። ስለዚ ኩሉ ግዜ ኣብዚ ዘለናዮ ዘመን ዘይኤርትራዊ ክርድኦ ዘለዎ መንነትካ ኣኽብር፣ ትሽዓተ ብሄራትካ ከዓ ኣሕዋትካ ፍቶ፣ ካልእ ግደፍዎም። ትሽዓተ ብሄራት ኣሕዋትካ ኣፍቅሮም፣ ፍተዎም፣ ጓሎም ወዶም፣ ሓወይ ሓብተይ በል። ክብርታትና ናይ ትሽዓተ ብሄራት ክብርታት ኣለና። ነዚ ክብርታት እዚ ከዓ ዓቅቦ ብምሉእና። ነዚ ክብሪ እዚ ዓቂብና ኢና ኣብዚ ዓለም ክንነብር ዝፍቀደና። ታሪኽ ናይ ትሽዓተ ብሄር ኣለና። ታሪኽና ከዓ ነዚ ታሪኽ እዚ ዓቅቦ ኤርትራዊ። ንግሆ ምሸት ከም ቁርሲ ቡን ስተዮ ብልዓዮ። ነዚ ምስ ትዕቅብ ኢኻ ከቢርካ ትነብር። ታሪኽ ዘይብሉ ሕብረተሰብ ዜሮ እዩ። ታሪኽ ዘይብሎም ሕብረተሰብ ከምዞም ንሪኦም ዘለና ኣብ ምልማንን ኣብ ምስራቕን ኣብ ምሽፋትን ዘሕለፍዎ ታሪኽ ዘይብሉ ሕብረተሰብ እዚ ጎረቤትና ናይ ትግራይ ዘርኢ ዘለዎ ማለት እዩ። ትግራይ ዝበሃል ታሪኽ ዝበሃል የብሉን። ካብ ኦሪት ዘፍጥረት ብስርቂ ብዝምታ፣ ብስርቂ ብዝምታ፣ ብማሕላ፣ ብጥሜት፣ እሱ እቲ ብሓፂሩ እቲ ታሪክ ዘይብሉ። ስለዚ ታሪክና ከዓ ክቡር ታሪክ ኣለና። ታሪክና ከዓ ወርቃዊ ደምናን ዓፅምናን ከፊልና ደምፀና ዝኾነ ኤርትራዊ ምልከተካ ዓቅቦ። ደዲ ነፈሰ ንፋስ ውሕድ በለ ኢልኩም ደድሕሪኦም ኣይትኺዱ። ለብሙ፣ ስነ ስርዓት ከዓ ግበሩ፣ ሓውኹም ሓብትኹም ኣኽብሩ። ነንሕድሕድና ንከባበር፣ ነንሕድሕድና ንተሓላለ። ኩሉ ግዜ ካብ ጨጉሪ ዓይንኻ ፈሊኻ ክትሪኦ ኣለካ። እቲ በቢ በብኡ ዝውለድ ይኸይድ ኣብ ደስ ዝበሎ ዝመረፆ ጥፋእ ብገይሩ። ባህልና ክንብል ከለና ቅዱስ ባህሊ ኣለና፣ ፍቕሪ ዝኾነ ባህሊ፣ ክቡር ዝኾነ ባህሊ ኣለና። ሕድሕድ ምክብባር ባህልና እዩ። ሕድሕድ ምፍቓር ባህልና እዩ። ሓወይ ሓብተይ ምባል ባህልና እዩ። ነዚ ባህሊ እዚ ከዓ ዝኾነ ኤርትራ ክትዕቅቦ ኣለካ። ናይ ሓሳብ ፍልልይ ኩሉ ግን ሓውኻ ፀሊእኻ ኣይኮንካን ትዕቅቦ። ሓውኻ ደርቢኻ ኣይኮንካን ተምፅኦ። ዓቅቦ። ንሓውኻ ኣኽብሮ፣ ተተጋጊ ኣርሞ፣ እንተጠምዩ ዓንግሎ፣ እንተዓሪቑ ክደኖ፣ እንተፀሚኡ ኣርውዮ። እዚ ናይ ኤርትራዊ ባህሊ እዩ። ባህልና ከዓ እዚ እዩ። ካብዚ ባህሊ እዚ ወፂና ኣብ ማንም ክንነብር ኣይንኽእልና። ባህሊ ናይ ዓጋማይ እንታይናኒ፣ ባህሊ ናይ ኣምሓራይ እንታይናኒ፣ ባህሊ ናይ ኤውሮጳይ እንታይናኒ። እዚ ከዓ ባህሊ ዝኾነ ኤርትራዊ ተሰዲዱ መፂኡ ዓዲ ይቐይር እምበር ሓንጎል ይቕየር የብሉን። ሓንጎልካ ብፀርፊ ኣይትቐይሮ፣ ሓንጎልካ ብምዕባለ ብትምህርቲ ቀይሮ። ኣብ ሓወይ ሓብተይ ከዓ መሽካ ደርዓሉ። ስደት ንዓሻ ኩሉ ግዜ እንታይ እዩ? ንግደት እዩ። ንለባም ግን ውርደት እዩ። ስደት ኩሉ ግዜ ግዜያዊ መዕቆሊ ማይ በዓቲ ምዃኑ ኩሉ ኤርትራ ከስምረሉ ኣለዎ። ንሕና ኩላና ንከይድ ንዓድና። ኣለኹም ራእይ ኢለኩም እየ ሕጂ ከማን። ድሕሪ ደጊም ንኤርትራ ንኸደሉ እምበር ካብ ኤርትራ ዝስደደሉ መንእሰይ ኣብቂዑ እዩ። የለን ከዓ ዋላ ናበይ ኢኻ እሞ ትከይድ? ናበይ ኢኻ ክትኣቱ? ኩሉ ፀልማት ተቐይሩ። ስለዚ ኩሉ ግዜ ኣብዚ ናይ ባህልና ናይ ስነ ሓሳብ ፍልልይ ክህሉ ይኽእል እዩ። ኣብ ዝኾነ ኤርትራዊ ግን ቅድም ምክብባር ከምፅኦ ዝኽእል ግን ኣብ ነንሕድሕድና ክንከባበር ኣለና፣ መንነትና ክነኽብር ኣለና፣ ክብርታትና ከዓ ኩሉ ግዜ ባዕልና ክንዕቅቦ ኣለና። ታሪክና እውን ኩሉ ግዜ ናይ ትሽዓተ ብሄራት ኩሉ ሻዕ እንታይ እዩ? ክዕቀብ እዩ ዘለዎ። ስለዚ ኣነ ምናልባት ዝሓዝነሉ ነገር እንተሎ ኣብዚ ናይ መወዳእታ ዝብሎ ኤርትራዊ ክበሃል ከሎ ሲ ፍሉጥ እዩ ዋላ ብዓለም። ዓቃል፣ ፀዋር፣ ፈቃር፣ ለዋህ፣ ሓያል፣ ጅግና፣ ተባዕ፣ ብነዊሕ ብትንፋስ ዘለሊ ፀላኢ እዩ። ኣብዚ ሕጂ ግን እንታይ እዩ? በዚ ዝነፈሰ ንፋስ ወስደካ። ስደት ንገዛ ርእሱ ስዲ እንዲ። ሕጂ ግን ርግእ በሉ፣ ተመለሱ ናብ ልብኹም። ድሓር እቶም ብፍላይ ዳውን ዳውን ኢና ንብል ከምዚ ነርና፣ ከም ተቃወምቲ እዩ ዝፈልጠና፣ ኣነ እኳ ደላይ ፍትሒ፣ ዝኾነ ይኹን መንግስቲ ኤርትራ ኣይፈልጠኩም እዩ፣ ኣይትዓሹ። ከይድኩም ደስ ዝበለኩም ጣዕሳ ተደሊኹም ምልኡ፣ ተደሊኹም ኣይትምልኡ። ግን እቲ ኤርትራዊ መንነትኩም ዓቅቦ። ኣብዚ ቁልኩም ሕንቅል ሕንቅልተይ ውሕደት ዝበላ ኣኽላባት ናይ ተንቤን ደድሕሪአን ኣይትኸዱ። ኩሎም እቶም ንዓኹም ሒዞምኹም ዝኸዱ ኩላቶም ክፈሉ እዮም። ወያነ ትኸፍሎም። ገሊኦም ኣይትፈልጥዎም ኢኹም፣ ዘርኢ ናይ ወያነ ዘለዎም ናይ ዓጋመ ማለት እዩ። ስለዚ ገሊኦም ደቂ ጓል እዮም፣ ገሊኦም ደቂ ወዶም እዮም፣ ገሊኦም ደቂ ጓልጓሎም እዮም። ስለዚ ደድሕሪኦም ከዓ ኣይትኸዱ። ሰባት ኢኹም ክትኮርዩ ትኽእሉ፣ ሰባት ኢኹም ክትሓርቁ ትኽእሉ፣ ኩላህና ንሓርቕ ንኹሪ፣ ግን እቲ ሃገራዊ መንነት ግን ዕትብትና ክኸውን ኣሎ። ነንሕድሕድና እንተዘይተኸባቢርና ከዓ ዝኾነ ሰብ ከኽብረና ኣይክእልን። ስለዚ እዞም ኩሎም ኣብዚ መፂኦም ኛው ኛው ዝብሉ ደማሙ ህዝቢ ኤርትራ ዝፀርፉ፣ ኣሕዋት ኤርትራ ዝፀርፉ፣ እዚ ናትና ዘርኢ ኣይኮነን። ንሕና ፍሉጣት ኢና፣ ብባህልና ፍሉጣት፣ ብታሪክና ፍሉጣት። ስለዚ ዝኾነ ኤርትራዊ ክከባበር ኣለዎ። ታሪክና ከዓ ዓለም ዝመስከረትሉ። ካልኣይ ኣብ ኤርትራ ዘየለ ሕንቅል ሕንቅሊተይ ኣይትዛረቡ። ኣብ ኤርትራ ዲሞክራሲ ድየለ፣ ኣብ ኤርትራ ፍትሒ ድየለ። ፍትሕን ዲሞክራስን ቅድም ንስኻ ግበሮ። ንስኻ ካባኻ ንሓውኻ ኣኽብሮ፣ ፍትሒ ግበረሉ፣ ኣይትፅረፎ፣ ኣይትህረሞ። ቅድም ፍትሒ ካባኻ ጀምር። ቅድም ንስኻ ከይገበርካ ስመይ ኢልካ ንመንግስቲ ትዛረብ። ብውልቅኻ ቅድም ንህዝብኻ ኣኽብሮ፣ ንህዝብኻ ፍትሒ ሃቦ፣ ነቲ ጎረቤትካ ፍትሒ ግበረሉ፣ ኣይትፅረፎ። ስለዚ ንሓውኻ ዘየኽበርካ፣ ንሓውኻ ፍትሒ ዘይሃብካስ መንግስቲ ፍትሒ ዘይግበር ኣይበሃል። ቅድም ንስኻ ፍትሓዊ ኩን። ቅድም ንስኻ ናይ ዲሞክራሲ ሰብ ኩን። ሰብ ክዛረብ መሰል ኣለዎ። እናተዛረበ ከይድካ ክትሃርም፣ እናተዛረበ ከይድካ ክትፀርፍ ግን መሰል የብልካን። ስለዚ ንስኻትኩም ፍትሒ ዘይገበርኩም ንመንግስቲ ፍትሒ ትበሉ። ፍትሒ ቅድም ካብ ነብስኻ ክተምፅእ ኣለካ ዝኾነ ሰብ። ካልእ ምናልባት፣ ንሕና ከም ሃገራውያን ኩሉ ግዜ ክብርታትና ሎሚ ክዕቀብ፣ ፅባሕ ክዕቀብ፣ ኩሉ ግዜ ከዓ ንጎን ምሸትን ክንዕቅቦ ኣለና። ከይድና ኢና፣ ተዓዊትና ኢና፣ ኣብቲ ዝብፃሕ በፂሕና፣ ግን ስጋብ እቲ ሃገር ኣብቲ ዝብፃሕ ትበፅሕ ዕርፍቲ ዝበሃል የለን። ኣቦታትና ስጋብ ይብሉኻ፣ ኣቦታትና ክንዕርፍ። ምናልባት ከምዚ ብፃይ ራእሲ ክብሎ ዝፀንሐ ግን ኣብ ሃገረ ኤርትራ ተታሒዙ ዘሎ ናይ ልምዓት፣ ኣብ ሃገረ ኤርትራ ተታሒዙ ዘሎ ናይ ዕብየት ቅድም ቅድም ንራብዓይ ደረጃ ነቶም ራእሲ ማል ዘለዎም ናይ ደገ ቀዳምነት ቀዳምነት መንግስቲ ኤርትራ ሂቡ ከም ዘሎ ክትፈልጡ ኣለኩም። ንደቂ ደቂ ካልእ ዜጋ ኸ ኣይህብንን። ሰብ ገንዘብ ተለዎ ከውፍር ኣለዎ፣ ርእሲ ተለዎ ከውፍር ኣለዎ። ኣብ ኤርትራ ከይዱ ኣብ ዓዲ ሰላም ኢኻ ሰላም ትነብር። ኣብ ኤርትራ እዩ ዘሎ ሰላም። ኣይትዓሽው። ኩላህና ኤርትራውያን ንሕና ዝነብረሉ ዓድና ንፈልጥ ኢና። ብታኒካ ማይ ንነብር፣ ብሓንቲ ጃሉን ንሓድር። ንሕና ብፍቕሪ ኢና ንነብር። ካብ ኣሞኻ ካብ ኣዴኻ እንዳልካ ትነብረሉ። ስለዚ እቶም ንኣሽቱ ቆልዑ ብፍላይ ተቃወምቲ ኢና ኢልኩም ነብስኹም ከይትዕብዮ። ተቃዋሚ ዝበሃል ገንዘብ ህዝቢ ሰሪቑ ዝመፀ፣ ንህዝቢ ንመንግስቲ ከጥፍእ ለይትን ቀትሪ ምስ ወያነ ዝመኸረ፣ ኣብ ወያነ ከይዱ ላዕልን ታሕትን ዝበለ፣ እቲኦም ናይ ኣውራጃን ናይ ለይቲ ለይትን ዝጉስጉስ ዘሎ እቶም ተቃወምቲ ዝበሃሉ ፍሉጣት እዮም። ኩሉ እቲ ቆልዓ ሰበይቲ ከም ተቃዋሚ ኢልኩም ግን ኣይትዛረቡ ሓደራኹም። ተቃዋሚ ዝበሃል ከኣ ኤርትራ ወሊዳ ኣይትፈልጥን እያ። ዝኾነ ሰብ ነንሕድሕድና ክንቋየቕ ንኽእል ኢና ከም ኣሕዋትና፣ ግን ኣብቲ ናይ መወዳእታ ክንብሎ ዝደሊ ኩሉ ግዜ ኣሕዋት ኢና፣ ክንከባበር ጥራይ ዘለና። ክብሪ ልዕሊ ማንም ስለ ዝኾነ፣ ክብሪ ልዕሊ ማንም እዩ። ስለዚ ኣብ ክብርታትና መፂኡ ዝጥንቅፈና ሰብ ንክብርታትና መስዋእቲ ክንከፍለሉ እምበር መሊስካ ስኢካ መጋበርያ ናቶም ኣይኮንካ ትኸውን። መሊስካ ናቶም መጋበርያ ኖ። ስለዚ ኣብ ከምዚ ሓያላት ክንከውን ኣለና። ሓያላት፣ ሓያላት ብምንታይ ኢና ግን ሓያላት? ብሓድነትና፣ ብጥምረትና፣ ብፍቕርና፣ ብነንሕድሕድና ምክባር። ኣብዚ እዩ ዘሎ እቲ ሓይሊ። ብልሒ እውን ኣብኡ እዩ ዘሎ። ሓውኻ እንዳሃረምካ፣ ሓውኻ እንዳቐተልካ ዝመፅእ ለውጢ የለን። ከምኡ ነይሩ ተትኾንሲ ቀደም መፀ፣ ግን ከምኡ ዝበሃል ነገር የለን። ስለዚ ሓደራ፣ ሓደራ፣ ብፍላይ እቶም ንእስ ንእስ ዝበልኩም ካብቲ ዘሎ ነበርኩሞ መድረኽ ንህይወትኩም ክትኮኑ፣ ምስ ኣሕዋትኩም፣ ምስ ኩሉ ከባቢኹም ተመሳሰሉ። ካልእ ደየሎ በለካ ለኽዓካ፣ እዚ ናይ ዘርኢ ማሕበር ለማኖ ትግራይ ዝገብርዎ ሕጂ ከምዚ እኳ እዩ፣ መንግስቲ ከምዚ እኳ እዩ፣ ዶብና ዘይተሓንፀፀ ዶ ገለ ዓዓቕምና ንሕሰብ። ዶብና ዶብና እዩ፣ መሬትና ኸ መሬትና እዩ። ትግራይ ኣይትረኽቦ ዋላ ዘርኢ ትግራይ ዘሎ ኣይረኽቦን። ፍተዎ ፅልዎ መዓስ ብዘየገድስ ግን መንግስቲ ሒዝዎ ኣሎ። እቲ ዝዓበየ ንመንግስቲ ንግደፎ። ንሕና ጥራይ ተሰዲድና ናይ ስራሕ፣ ናይ ኣመት፣ ናይ ትምህርቲ፣ ናይ ሞያ ጥራይ ክንጎይ ኣለና። ቅድም ንሕና ኢና ክንገብር። ስለዚ እቲ ንሕና ንገብሮ እዚ እንድሕር ኮይኑ ካልእ ግን በሎ በሎ ኢልካ ዝግበር ነገር የለን። ሓደራኹም እንዳልኩ በዚ ነገረይ ክዛዝም እየ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ክብርን ሞገስን ነቶም ጀጋኑ ሰማእታትና ኹን፣ ስንኩላትና መናእስ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ሰማዕዮም። ወትሩ ዓወት ንህዝብን መንግስትን ይኹን። ሕራይ። ስለዚ ሓንቲ ሙዚቃ ገይረ ክፍናንወኩም እየ ማለት እዩ። ሕራይ። ንፉዓት ኣብዑር ሓደ ማሕረሶም፣ ቅኑዓት መሰኻኽር ከኣ ሓደ መልሓሶም። ህዝቢ ኤርትራ ቅድሚ ህዝብና ሕርቕ ኢሉ እዩ፣ ቁጥዕ ኢሉ ግርህ ኢሉ እዩ። ናይ ልቡ ኣብዚ ዘረባ ኣየቐምጥን እዩ። ሕጂ ነንሕድሕድና ሓደ ሓደ ወቐሳታት እንተሰምዑልና ጸላእትና ከምዚ ዝተባተኽና እዩ ዝመስሎም፣ ግን ኣይፈልጡናን እዮም። ናይ ብሓቂ እዮም ዘይፈልጡና። ህዝቢ ኤርትራ ብኣፉ እንተተባኣሰ ብልቡ ዝበኣስ ህዝቢ ኣይኮነን። ስለዚ ሓደ ህዝቢ ምዃኑ ኣረጋጊጹ እዩ። ስለዚ ገደናና ሓደ፣ ባህጊ ልብና ሓደ፣ ንወርዶ ሩባ ሓደ፣ ጸላኢና ምስ ተፈርደ፣ ደበናና ምስ ነጎደ፣ እንታይ ህዝበይ ከናትካ ግደ ይብል ኣሎ ተኽለ።